تكون وتر هاجري وتر زعلي وتر هاجري يسبب علي لا لا هاجر وهاجر أمروان حسن زي كيرو متكل يزعلوا ولا يفهموا زلون زنبرن تاريخ زواحات يغون سحر زيرو زيرو من الناس بلاوي تحطو بزي والول لبي زي التمتو كدل كتسكادلو صنع مخان أبو زلو نزل الحزيز فترو انت يملو زيكلو وترو هاجري وترو زعدي وترو هاجري يزبل أنا الزيو جرحو وترو هاجر وهاجر أمروان حسن زي كيرو متكل يزعلوا ولا يفهموا زلون زنبرن تاريخ زواحات يغون سحر غرب زيرو زيرو من الناس بلاوي تحطو بزي والول لبي زي استمتو سلام تقطعتنا إذا channel كما يتخونوا تبوك تكونوا ناي وتر تمنيتنا يو لومو ونلعو قداس نزل لهم زيناتات بدرجة عالم حزنا لكم نباهم قريبنا لنا نايلوم فيديو فليز بلا تمرت زلوا كاب عبيت ليك أونتنا عالم كيلاتات تنتنتنا بوليتيكا فلويزو خان حبريتا كنركب كنفتنينا عالمنا نبيت خير الله أبزبنا دونالد ترامب من ترسو قلطف زخون اللوطينا نرزلنا أبزبنا انت عين تسلوا كل ويخل نخلو زقابر خنرينا كابير ترى حنت فليت فيديو زمزت بزح فيديو دي زلنا كن حنت بفلوي زوات فيديو لا حدا كن رياينا فرقما دما كنتنا كنفتنينا لايك مكبار سبورت مكبار سام موداتا مساي مصنح نزي channel مدقاف نزي سرحنا نحر تصبو كوين ترغبو خينكم دقفكم محب دما لايك مكبار ديو شير مكبار ديو كومنت مسحب ديو عبالات نزي channel بمغان ديو دقف تحبكم دما دسي بلنا مجمر ياقن بتن وددرنا عن ترات زقرم كونتات كوين زلون جمر let's go. Leaders from 21 countries. To begin with the Pacific Summit in Peru, leaders from 21 countries are attending, but the world's focus is on two of them. Xi Jinping and Joe Biden, the presidents of China and the United States, they will meet tomorrow, Saturday, turning Peru into the latest arena for this great power rivalry. عالمنا أبزوانزي أبزخون بوتا حيالا تقرات بفلاي تشاينان راشان تشاينان أمريكان راشان ناتراغبا رسمي كنري نبور يقين زلو زيادة جن أمريكان تهتبل دلا نتشاينا أبتي إيست إيشيا زبهال ساوث إيست إيشيا زبهال كمون أبزي إندو باسيفيك زبلو أبوينا كن حصرها نابليوم تزاربو ويدا نساتهم أي حسبون ويون أي جمتون بر تشاينا جن أبو ده كونسي أبدر كخيتهم متياتهم عبيت ديلس زي معربها عاكفالنا علم ويسترن هيميسفير زبهال ناتنا حزاتي لهم يوم تزاربون يرم قدمي تعمل جميرة انتخونه تشاينا بصوارن بحيل زي كونه بقطباو الشركنات نتا عبد الكخيتا زلون كتمنطلا جميرا لامريكا ونيات امريكا ولا حنت زي جبرت لهم هاجرات مس تشاينا ديلس كغبري رايلو حدا كابو مرأي ادما اب لاتين امريكا اب بيرو زبهال زغاطم زلو ابزيا وانزيا زغاطم زلو برتع زخونه رص مخنرينا كلتين هاجرات دما استراتيجيناتن بقلص يالوا حنت انت تجبرالا اتخاليت خنت تجبرالا كابزي دما نفس وكفسب بزي قال العالم ناي أمريكا نا تشاينا بوليس انتاي كم زمثل كابزا كن مهارينا نغلصل كلتين قصاتن كري تحبو قصن كريانا نابزي. And it comes amid a churn in Washington DC. As Trump prepares to take the presidency, Xi Jinping has made a power move. He's widening China's footprint in the Pacific, so America now faces a new challenge in the region. China has built a new port in Peru, a massive deep water port. Beijing has invested more than $1 billion in this project. Today, Xi Jinping زخولنا أمريكا كجرو عجم يرزلن تايجر على سك تشاينا بيرو زبهال حدا ناي لاتين أمريكا ناي دبوب أمريكا هاجريو لولا وهاجريو أما نقول بيرو إن تشاينا بستجاب رسمي لحد $1 بليون إنفست بمقبار
ኣብዚ ቦታ እዚ ዓብ ወደብ ሰሪሓላ ቻይና ማለት እዩ እዚ ወደብ እዚ ድማ ኣፍ ደገ ናብ ላቲን ኣሜሪካ ስለ ዝኾነ በዚ ወደብ ጌራ ንግዲ ምስ ደቡብ ኣሜሪካ ዘለዋ ከተቐኒዕ ትፍትን ዘላ ነዚ ወደብ እዚ ግን ኣሜሪካ ብምንታይ እትሪኦ ኒኩለራዊ መደበር ከም ዝሃነፀ ቻይና ገይሮም እዮም ዝርእይዎ ዘለዉ ስለምንታይ ኣሜሪካ ወደብ ክሰርሓልካ ስለ ዘይትኽእል እተን ሃገራት ካልኦት ምስ ቻይና ዘለወን ንግዲ ከመይ ክኸውን ወይ ኣብ ቻይና ዘለዎም ቆላሕታ ኮምፕሊትሊ ክቕየር ስለ ዝኾነ ነዚ ነገር እዚ ደው ከብልዎ ክኽእሉ ኣለዎም ኣሜሪካ ክሰርሓልካ ይደልንያ ብስራሕ ኣይኮነን ዲፕሎማሲ ናታ በፍንጫ እዩ ስለዚ ቻይና ብትክክለኛ ንግዲ ምዝያን ሃገራት ዝምድና እናገበረት ፅልዋ ናታ ካብ መጠን ንላዕሊ እናዓበየ ይኸይድ ስለ ዘሎ ኣሜሪካ ናይ ዓቕሊ ፅበስ ስጉምቲ ልክዕ ቻይና ወደብ ከተመርቕ ከላ ኣሜሪካ እንታይ ኣመሪቓ ክትሪኢኹም ኣብዚ Inaugurated it from Lima, the Peruvian capital. He got a grand red carpet reception. Leading the welcome party was Peru's president, Dina Boluarte. እዚኣ እትሪእዋ ዘለኹም ኣብ ፕሬዚደንት ናይ ፔሩያ ንፕሬዚደንት ናይ ቻይና እቲ ዝዓበየ ቀይሕ መንፀፍ ጌራ ብዓብዪ ኣኽብሮት ተቐቢላቶ ምክንያቱ ነቲ ሃገር ቁጠባዊ ለውጢ ንክትገብር ናብ ዝበለፀ መድረክ ንክትከይድ ዓብዪ ኢንቨስትመንትን ሽርክነትን ትገብረላ ዘላ ሃገር ስለ ዝኾነት ትግቡእ ድማ ከምኡ እዩ ንመሻርክትኻ ንዘርብሓካ ሃገር ብዓቢ ክብሪ ኢኻ ትቕበሎ ስለዚ ፔሩ ዝገበረቶ ዋላ ሓንቲ ፀገም የለን እቲ ፀገም ኣበይ ኣሎ ሕጂ ረዩ ካብዚ ድማ ነፍሲ ወከፍ ሰብ ክመሃር ይግባእ እዚ እቲ ኣቀባብላ ናይቲ ፕሬዚደንት ኢና ንርኢ ዘለና ኦኬ ሶ ብግምጣሉ እዚ ብመዳፍዕን ብገለመለን እዮም ዝቕበልዎ ዘለዉ ንቐፅል ሕጂ እቲ ቀንዲ ኣዘረባ ኣብቲ ርክብ ኣይኮነን Few blocks away from the ceremony, a completely different story was playing out. Anti-government protesters were clashing with the police. መንግስቲ ኣሜሪካ መንግስቲ ናይ ፔሩ ምስ መንግስቲ ናይ ቻይና ዓብ ኣቀባብላ ንፕሬዚደንት ሺ ናይ ቻይና ኣብ ዝገብረሉ ዘሎ ብግምጣሉ ድማ ሓደ ዓብ ሰላማዊ ሰልፊ ኣንጻር መንግስቲ ይግበር ኣሎ ቻይና ወደብ ሰሪሓ ተመርቕን ብክብሪ ይቕበልዋን ኣለዉ ናይ ኣሜሪካ ስራሕ ድማ እቲ ሰላማዊ ሰልፊ እዩ ኣብዘ የምፅኦኒ ዕግርግር ስለ ዘለዎ ነዚ ቻነል ፀገም ስለ ዝኾነ ኣንፎርቹነትሊ ከምፃልኩም ኣይክልኒ እንታይ ኢና ንርኢ ዘለና ኩሉ እዚ ቪድዮታት ኣብዚ ንገብረኩም ዘለና ቀድሕና ጥራይ ኮነስ ከም ብሓድሽ ኢና ክንሰርሖ ንግደድ ምክንያቱ ኣብ ቻነለይ ዕግርግር ዘለዎ ከምፅእ ስለ ዝዓፅውሉ ዘለዉ ነዚ ንኩሉ እዚ ቪድዮታት ኣብዚ ሪኣክ ንገብረልኩም ኣቐዲምና ንሰርሖ ኢና ኩሉ እቲ ሕማቕ ነዚ ቻነል ፀገም ዝፈጥረሉ ኣሊና ኣዳሊና ኢና ከም ብሓድሽ ንሰርሖ ስለዚ እንታይ ኢና ንርኢ ዘለና ኣሜሪካ ኩሉ ግዜ ንላቲን ኣሜሪካ ብዕግርግር ብሪጂም ቼንጅ መንግስቲ ብምቕያር ያ ትቋፀሮ ነይራ ንዕኦም ዘይድግፍ ወይ እውን ንረብሐኦም ዘየሳሲ መንግስቲ ብሰላማዊ ሰልፊ ብዕግርግር ብገለመለ ገይሮም እዮም ከኣልይዎ ዝፍትኑ ልክዕ ኣብ ፔሩ ድማ እንታይ ንርኢ ኣለና እቲ መንግስቲ ምስ ቻይና ይሰርሕ ኣሎ ኣብ ኮሎምቢያ ንርኢ ኣብ ቦሊቪያ ርኢናዮ እዚ ኣብ ካልኦት ሃገራት ኣብ ብዙሕ ሃገራት ንሪኦ ኣለና እተን ምስ ቻይና ክሰርሓ ዝፍትን ሃገራት ናይ ዴሞክራሲ ሃገራት ኣይኮናን ብዝብል ምስምስ ሰላማዊ ሰልፍን ዕግርግርን ኣለወን ስለዚ ነዚ መመረቕታ እዚ ንምፅያቕ ኣሜሪካ ኩሉ ግዜ ሰላማዊ ሰልፊ ወይ እውን ንዲሞክራሲ ነቲ መንግስቲ ዝቃወሙ ሰልፍታት ንዓታቶም እያ ስፖንሰር ትገብር ስለዚ ናይ ኣሜሪካ ኣበርክቶ ወደብ ኤርፖርት መንገዲ ባቡር ፅርግያ ኣይኮነን ትሰርሓልካ እንታይ ዳ ብስም ዲሞክራሲ ዕግርግር እያ ትፈጥረልካ ዕግርግር ጌራ ድማ ነቲ መንግስቲ ተኣልዮ ንዓታቶም ከገልግል ዝኽእል ወላ ሓንቲ ከይሰርሑልካ ረድኤት እኽሊ ብምሃብ ወይ እውን ቁሩብ ናይ ሕክምና መሳርሒ ዶ ንብረት ዶ ከኒና ዶ ይሰዱልካ ሽዑ ንስኻ መጋበርያ ናቶም ኮንካ ትነብር እዚ ብትዮሪ ንዛረበ ዘለና ከይመስለኩም ጎረቤትና ኢትዮጵያ ወሰዱ ልዕሊ 70 ዓመት 60 ዓመት ምስ ናይ ኣሜሪካ ዩኤስኤ ትበሃል ዝሰርሐት ሃገር እያ ክሳብ ሎሚ ግን ኣሜሪካ ዝሰርሐቶ ሆስፒታል ኣይረኣና ኤርፖርት ኣይረኣና ሃይዌይ ኣይረኣና ፅርግያ ኣይረኣና መንገዲ ባቡር ኣይረኣና ኩሉ እዚ ኣብ ኢትዮጵያ ዝረአ ዘሎ ቻይና ዝሰርሐቶ እዩ ኣሜሪካ ግን እቲ ዝዓብዪ ሓገዝ ኣብዚ ሃገር ዝገበረት ምዃና እያ ትጃሃር ናይ ማለት እዚ ናይ ኣሜሪካ ሓገዝ ኩሉ ግዜ ለማኒ ኮይንካ ኢትካ ልዒልካ ከም ትልምን እዮም ዝገብሩኻ መንግስቲ ኤርትራ ድማ ነዚ ስለ ዝፈለጦ ብኣጉ እዩ ንመንግስቲ ኣሜሪካ ከኣልያ ፈቲኑ ማለት እዩ ኢትዮጵያ ግን ንኣሜሪካ ከኣልየት ምስ ቻይና ምስ ገለ እናገበረት ክሳብ ሎሚ ፀኒሓ እቲ ውፅኢት ግን ኣብ ኢትዮጵያ ብቐረባ ክትሪኦ ትኽእል ናይ ኣሜሪካ ስምብራት የብሉ እንተ ሓገዝ ናቶም ናይ ቻይና ዲ ናይ ካልኦት ሃገራት ድማ ኣብ ባይታ ክትሪኦ ትኽእል እዩ ንቐፅል ኣብዚ There is a deeply unpopular leader. Peruvians see her as corrupt. Her approval ratings stand at just 4%. 4%. There are calls for her impeachment. So Peruvians are taking to the streets. They're challenging the government and trying to disrupt the summit of Pacific. እዚኣ ድማ እታ ትክክለኛ ፕሌይቡክ ወይ ከዓ እታ ትክክለኛ ኣገባብ ከምዚያ እያ ምስ ቻይና ዝሰርሕ መራሒ ቻይና ተርብሖ ዘላ ንሃገሩ ምዕባለት ተምፅኣሉ ዘላ ሃገር እንድሕሪ ኮይኑ እቲ መንግስቲ ብህዝቢ ተቐባልነት ከምዘይረኽቦ ከምዘይህልዎ ብፍላይ ድማ ዲሞክራሲ ዘለዋ ሃገር ወይ እውን ናብ ዲሞክራሲያዊ ኣገባብ ትጥቀም ሃገር ድሕሪ ኮይና ብቐጥታ ኣሜሪካ ከመያ ትገብር ነቲ መንግስቲ
ህዝቢ ብዝተፈላለየ ናይ ሶርስስ ናቶም ዝብልዎም ወይ ከዓ ኣሰትስ ናይ ዝብልዎም ናይ ስለያዊ ድዩ ናይዚ ሲቪካዊ ማሕበራት ድዩ ኤንጂኦ ድዩ ገለ ዝበሃሉ ተጠቂሞም እቲ መንግስቲ ኣንጻር ህዝቡ ከም ዝኾነን ዝኾነ ዘርብሕ ዘይገብር ገባቲ ነቲ ሃገር ይሸጣ ከም ዘሎ ቻይና ድማ ትገዝኦም ከም ዘላ ገይሮም ይሸጥዎ እሞ ህዝቢ ኣንጻር እቲ መንግስቲ ከም ዝለዓል ይገብርዎ ኩሉ እቲ ናይ ቻይና ፅልዋ ድማ ዜሮ ከም ዝኸውን ይገብርዎ ኣለዉ ኣብ ኩለን ሃገራት ድማ ተመሳሳሊ ኩነታት ኢና ንርኢ ኣብ ሃገርካ ክንዲዚ ኢንፍራስትራክቸር እንተተሰሪሕ ኢልካ ክትሕጎስ እዩ ዝግባአካ ክንዲዚ ትሕተ ቅርፂ ኣብ ዓድኻ ቻይና ነዚ ተሰኪማቶ ክትከይድ ኣይትኽእልና ኪድ ውፅቕ ትብሎም ትኽእል ኢኻ እንድሕር ፀሊካዮ ኣብ ዓድኻ ከምዚ ትሕተ ቅርፂ ዝሰርሓልካ ድማ መደብ ዘለዎ ንመፃኢ ጥራይ እዩ እንተኾነ ኣብዚ ዓለምና ኣብ ክንዲ ፅርግያን መንገዲ ባቡርን ዝሰርሓልካ ዲሞክራሲ ብኣፉ ዝብለካ ዝያዳ ንዑ ፍተወየ ትብለካ ኣሜሪካ ዝሕዝን ድማ ክንደይ ሰባት ኣለዉ ነዚ ናይ ኣሜሪካ ኣካይዳ ተቐቢሎም ነቲ ኩነታት ካብቲ ኣብ ቅድሚ ዓይኖም ዝርእይዎ ዘለዉ ፅቡቕ ነገር ነቲ ዘይርእይዎ ተስፋን ሃፋን ናፃ ሓሳብካ ምግላፅ ወላ ኣብ ግዳም ሕደር ናፃ ሓሳብካ ምግላፅ ብምባል ብጥሜት እናተገረፈ ንክነብር ዝመርፅ ህዝቢ ኣብ ድኽነት ንክነብር ዲሞክራሲ ንኣፍሪቃውያን ተዝጠቕሞም ዳ 60 ዓመት ገይሮም የለውን ናይጀርያ እኳ ኣብ 4 ዓመት መራሒ ትመርፅ እያ እኮ እንታይ ግን ረኺባት ኣሎ ነዳዲ ከለዎ ናይ ነዳዲ ዋጋ ከማን ክትክእል ዘይካለት ሃገር ኮይና ኣላ ስለዚ ዓይንኻ ምኽፋት ልዑል ኣገዳስነት ክህልዎ እዩ leaders. Of course, none of that matters to Xi Jinping. He completely... Today, the port of Chansey is becoming the new starting point of the Inca ancient road in the new era. From Chansey to Shanghai, what we're witnessing is not only the Belt and Road Initiative taking root and flourishing in Peru, but also the birth of a new maritime land corridor between Asia and Latin America and the Caribbean. This is the port that the Chinese president was talking about, the Chansey port. It is on the Pacific Ocean, about 80 kilometers north of Lima. This port is part of Xi Jinping's Silk Route. በዚ ንሪኦ ዘለና ሓደ ዓበይ ፕሮጀክት ተሰሪሑ ዘሎ ኣሜሪካ ኣዝዮም ጉዮም ኣሎ ወይ እውን ነዚ ነገር እዚ ናይ ቻይና ምስፍሕፋሕ ኣብ ሙሉእ ዓለም ኣብ ዘበነ ዶናልድ ትራምፕ ድማ ብሰፊሑ ክሰርሕዎ እዮም ንቻይና ኮንቴይን ምግባር ክበሃል ከሎ ንቻይና ኣብ ቻይና ጥራይ ኮኖም ክሓፅርዋ ኩሉ እቲ ፅልዋታት ዘለዎ ኣብ ኣፍሪካ ንገሊኦም ብመፈንቅላ መንግስቲ ንገሊኦም ዕግርግር ብምፍጣር ብዝተፈላለየ መንገዲ እዮም ክምክትዋ ንቻይና እምበር ገንዘብ ኢንቨስት ገይሮም ንቻይና ትበኩም ዘላ ንሕና ክንዲዚ ክንበኩም ኢና ብምባል ኣይኮኖም ክምክትዋ እዚ ድማ ዝዓበየ ድማ ኣብ ሚድያ እዮም ካምፔን ቻይና ሕማቕ እያ ወራሪት እያ ክሰርቆኩም እያ ክዘምተኩም እያ ያይስ ዝዘምት ዘሎ ንዓመታት ክዘምትን ንሰባት ንፀለምቲ ኣፍሪካውያን ባርያ ገይሩ ዝሃብተመ ሃገርሲ ንወላ ሓንቲ ዘይገበረካ ሃገር ይዘምተካ ለይሉ ክእምነካ ይፍትን ግን ዝሕዝን ብዙሕ ሰብ ድማ ወላ ኣፍሪካዊ ነዚ ናይ ኣሜሪካ ፕሮፓጋንዳ ዘጉልሕ መልእ እዩ An expansion of the Belt and Road project. And the pretext remains the same. Trade, movement of goods and more investment. That is what China is selling. Peru sees the Chansey port as a strategic export hub, one that can connect South America to Asia and speed up trade. The local press is celebrating the project. They're reporting big numbers to showcase the ኣብዚ ሕጂ እንታይ ኢና ንርኢ ዘለና ክልተ ዓይነት ገፃት ኢና ንርኢ ዘለና በቲ ሓደ ምዕባለ ዝመፅእ ዘሎ ለውጢ ዝመፅእ ዘሎ በቲ ካልእ ድማ ናይ ኣሜሪካ ፅልዋ ንርኢ ኣለና ምናልባት ገለገለ ሰባት ኣለዉ ስኻ ኣንጻር ዲሞክራሲ ኢኻ ገለ መለ ዝብሉኒ ኣሜሪካ ዲሞክራሲ ኣብ 4 ዓመት ሓድሽ ፕሬዚደንት እያ ትመርፅ ንሱ ድማ እዩ ዝመርሕ ሪሊ ከምኡ እዩ ኦኬ ስምዓዮም በልና ኣሜሪካዊ ፖለቲካዊ ካንዲዴት ዝነበረ Who is running the country? تحت انتايا نامريكا مني ززورا مني زم حدرا بخميات محدريا تحتو فيفيك رامسوامي زبال حدا كابتم نامريكا حطوا يا زنبرن دونالد ترامب دما بسفي زحجوز زنبر حجدما نت منغستي قرطونات ناتن من معرراي نسوني لماسكن ابت منغست تمريصوم زلو دوج زبل دوج زبل حدا تكال نعوك مرحو تمريصوم زلو Well, it's certainly not the president or vice president in name, right? You give people a title. So the dirtiest secret in American politics, I said it before, I'll say it again, is that the people we elect to run the government, they're not the ones who actually run the government. It is a machine. It is a Leviathan. Somebody brought up Hobbes earlier. እዚኦም ክልተ ትሪእዎም ዘለኹም እቲ ተሓትት ዘሎ ጋዜጠኛ ዝነበረ ሕጂ ሚኒስትር ምክልኻል ናይ ኣሜሪካ ነቲ ፔንታጎን ዝበሃል ነቲ ምክልኻል ናይ ኣሜሪካ ሚኒስትር ናቱ ኮይኑ ተመሪፁ ዶናልድ ትራምፕ ረቑሒዎ ዘሎ ሚኒስትር ምክልኻል ክኸውን እቲ ዝመልስ ዘሎ ድማ ሓላፍነት መንግስቲ ቅርጡውነት ከምፅእ ተመሪፁ ዘሎ እዩ እንታይ ኢሉ ሓቲትዎ ንኣሜሪካ ብትክክል መን እዩ ዘመሓድራ ኢልዎሲ ተመልሲ ድማ ኣሜሪካ ከምቲ ንሕና ንሓስቦ እቶም ንሕና ንመርፆም ሚልዮናት ህዝቢ መሪፅዎም ንስልጣን ሰዶም ሰም ኣይኮኑ ዘመሓድርዋ ኢሉ ዘመሓድርዋ ብድሕሪ መጋረጃ ዘሎ ማሽን ማለትካ ዘይተመረፁ ህዝቢ ወክሉና ዘይበሎም ኣብኡ ተቆፂሮም ዝሰርሑ ዘለዉ ነቲ መንግስቲ ንሳቶም እዮም ዘመሓድሮ እቲ ተመሪፁ ዘሎ ሰብ ወላ ሓንቲ ክገብር ከም ዘይክእል ገይሮም እዮም ወላ ክገብር ተፈተነ
ዝተፈላለዩ ዕንቅፋትና ፈጠሩ ከም ዘይሰርሕ ነተን 4 ዓመት ወዲ ከም ዝለዮም ዝገብርዎ ስለዚ ኣሜሪካ ትበሃል ህዝቢ ብዝመረፆ ዘይኮነ ኣብቲ መንገዲ ኣብቲ ብድሕሪ መጋረጃ ዲክቴተርስ ወይ እውን ነቲ ስልጣን ኩሉ ዝገበትዎ ሓይልታት ንሶም እዮም ዘመሓድርዎ ይብለኩም ኣሎ ካብዚ ንላዕሊ ኣሜሪካ ክትፈልጥዋ ኣይትኽእሉን ኢኹም ኣነና ድማ እቲ ትክክለኛ ሓበሬታ ናባኹም ከነብፅሖ ኢና ንፅዕር ዘለና ደግፍ It is a machine that's bigger than the sum of any individual part. It's like a bad, nightmarish version of the San Antonio Spurs, okay? It doesn't matter who Greg Pop puts in, the machine still runs. And so it's this amalgam of special interests on the outside working with unelected bureaucrats who were never elected to their positions and according to traditional views of government, can't even be fired by the people who were actually elected to run the government. And so I think the way to fix this is who's running the country. So ታዘረባ እንታይ ብሎ ኣሎ እዞም ሰባት እዚኣቶም ስፔሻል ኢንተረስትስ ፕሬዚደንት ኢሳያስ እውን ይገልጾም ይፅንሕ ኢልና ክንሪኦም ኢና ብሰብ ረብሓ ዝኾኑ ሰባት ውሑዳት ብድሕሪ መጋረጃ ዘለዉ ኣብኡ ዝተቆፀሩ ነቲ ህዝቢ ዝመረፆ ፕሬዚደንት ይኹን ወለ ነቶም ሴኔተርስ ህዝቢ ዝመረፆም ገለ ንሳቶም እዮም ዝዝውርዎም እቲ ዝሕዝን ክፋሉ ድማ እዚኦም ብህዝቢ ዘይተመረፁ ንብሎም ዘለና ብድሕሪ መጋረጃ ዘለዉ ክሰጎሙ ኣይትኽእልኒ ኢኻ ፕሬዚደንት ናይቲ ሃገር እውን ክሰጎም ኣይክእልኒ እዩ ስለዚ ንኣብነት ነቲ ፌደራል ሪዘርቭ ዝበሃል ናይ ኣሜሪካ ነቲ ገንዘብ ከም ድሌቱ ፕሪንት ክገብር ዝኽእል ሓይሊ ባንኪ መንግስቲ ናይ ኣሜሪካ ክሰጎ ይክእልኒ እዩ ፕሬዚደንት ናይ ኣሜሪካ ክሰጎ ይክእልኒ እዩ ምክንያቱ ዓቕሚ ስልጣን የብሉን ስለዚ ኣሜሪካ ብድሕሪ መጋረጃ ዝዝውርዋ ሰብ ረብሓ ቢልዮነራትን ሃብታማት ክላስን ዳኣ እምበር እቲ ህዝቢ ዝመረፆ ፕሬዚደንት ከም ዘይኮነ እዩ ዝነግር ዘሎ ነዚ ክንቅይሮ ክንፅዕርና እዮም ዝብሉ ዘለዉ ግን ክንምንታይ ፍረ ከምፅኦም ክርዮ ኢና ስለዚ እቲ ክውንነት ክርዳእካ ክኽእል ኣሎ እቲ ምርጫ ኢሎም ኣሜሪካ ተኣክል ሃገር ከምዚ እንድሕሪ ኮይና ኣካል ኣፍሪካ ዘሎ ሃገር ብ5 ሚልዮን መንግስቲ ክትቀይረሉ ኣብ ትኽእል ዘለካ ዓለምሲ ክሳዕ ክንደይ ቀሊል ክኸውን ይኽእል ማለት እዩ እዚ ክርዳእና ክኽእል ኣሎ እቲ መንግስቲ ዲሞክራሲ ዶ ምርጫ ዶ ገለ እንተተባሃለ ኩሉ ከምቲ ንስኻ ከይድካ ወረቐቱ ምስ ኣባልካ ኩሉ ነገር ብኡ ዝሰርሕ ገይሩ ዝመስለካ ከምኡ ቀሊል እንተዝኸውን ነይሩ ቢልዮናት ዘለዎ ገንዘብ ብቐሊሉ ክቕይሮ ይኽእል ንስኻ ኣብ ወርሓዊ ደሞዝ ተቆፂርካ 1,000 ድዩ ዋላ 2,000 ድዩ ዋላ 3,000 ድዩ ዋላ 500 እናኣተኻ የኣይ ፕሬዚደንታት ናይ ቢልዮናት ሃብቲ ንዘለዎም ሃገራት ኣንፃር ረብሖም ሰብ ክመርፅ እየ ክትብል ኣይከኣልኒ እዚ ቁሩብ ሓንጎልካ ክፍተ ቢልካዮ እውን ቀሊል እዩ እኮ ንስኻ ትነብረሉ ገዛኻን ሓደ ቢልዮነር ዝነብረሉ ገዛ እንተሪኢኻዮ ንሱ ዝኸዶ ዘሎ ንስኻ ትኸዶ ዘለካ ማዕረ ክኸውን ኣይክእልኒ ኣብ ፖለቲካ ይኹን ኣብ ቁጠባ ይኹን ኣብ ካልእ ሂወት ንሱ ንስኻን ማዕረ ዕድል ክልወኩም ኣይክእልኒ ወይ እቲ ሕጊ ከምኡ ዝብል ኮገለገለ ከም ድሌትካ በል ንሱ ድሌቱ ክገብረካ ከም ዝኽእል ክትፈልጥ ኣለካ ኣሜሪካ እንተለኻ ምስ ሓደ ቢልዮነር እንተተሳፍሕ እንታይ ክገብረካ ክእል ክትፈልጦ ትኽእል መን ቀቲሉካ መንእሲ ይርከብ ዘይትፈልጦ ሙሉእ ሂወትካ ከበላሽዎ ይኽእል ገንዘብ ስለ ዘለዎ ፖለቲከኛታት ኣብ ኢድ እዮም and this is what we see ስለዚ ክንምንታይ ዲሞክራሲ ዶ ገለ ዶ ይበሃል እቲ ኣሰራርሓ ናይ ዓለምና ግን ሰብ ሃብቲ ከም ዝቆፃፀሮ ጥራይ ክርዳእኩም ክኽእል ኣሎ It is that machine that's running the country. We're not up against a candidate. We're running against that machine. And it makes sense because it's not an accident that, we said there's so many smart people in this country. Even amongst the Democrats, I'll admit, there's smart people who are Democrats. But then you get a guy with cognitive deficits at the level that Joe Biden has it. How could that be? Those cognitive deficits are not a bug. They are a feature for the people who actually control him. So that's why after Joe Biden, you get Kamala Harris, who has certain deficits, we could say, of her own. So policy deficits, at the very least. Policy deficits. We'll leave it at that. You know, and I think that's not. So እንታይ ዝብል ዘሎ ብሓፈሻ እዚ ዘረባ እዚ ብጣዕሚ ብርቱዕ ዘረባ እዩ ግን It's a feature if you have policy deficits because it is another license for the people who control those puppets, those candidates. And so it's not an accident. So I think that we got to keep that mission in mind. We're not going in to just incrementally reform that machine around the edges and massage it. That's a mistake that conservatives, I think, have made, a trap we've fallen into over the last. ብሓፈሻ እንታይ ዝብል ዘሎ ኣሜሪካ ኣብ ዲሞክራትስ ብዙሓት በላሕቲ ርእሲ ዘለዎም ሓያላት ስማርት ሰባት መሊኦም እዮም ኢሉ ንጆ ባይደን ሲ ካብ ሙሉእ ዴሞክራትስ እቲ ዝሓሸ ኢሎም ክመርፅዎ ከለዉ ሲ ነቶም ብድሕሪ መጋረጃ ዘለዉ ዝበለፀ ከገልግሎም ዝኽእል ስለ ዝኾነ እምበር ካብኡ ዝነፍዕ ዴሞክራት ስለ ዝሰኣኑ ይኮኑን ወይ እውን ካማላ ከምፅዋ ከለዉ ካብ ካማላ ዝሓይሽ ዴሞክራት ስለ ዘይብሎም ኣይኮኑን ኢሉ ታይዳ ነቲ ስራሕ ናቶም ብዙሕ ሕቶታት ከይገበሩ ከምቲ ንሶም ዝበልዎ ተገልግል ዝኽእል ሰብ ንሱ ስለ ዝኾነ እቲ ዘለዎ ብኮታት ብዘይገድስ ብሚድያን ብገለን ገይሮም ኤሚኖም ናብ ስልጣን ከምፅዎ እዮም ዝፍትኑ ኢሉ እዚ ድማ ህዝቢ ኣሜሪካ ኣብ ላስት ሚኒት ኣይሰርሐን ኣሎ እንተኾነ ዋላ ዶናልድ ትራምፕ መፅኡ እውን ከምቲ ዝደለ ለውጢ ከይገብር እቲ ቢሮክራሲ ዝበሃል ስለ ዘሎ ንዑ ክቕይርዎ እዮም ዝፅዕሩ ዘለዉ ብሓፈሻ ግን እዚ ኩነታት እዚ እስከዚያ ስምዕዋ ብላይ 30 ዓመታት ዩኒፖላር ስርዓት ክንምስረት ኢና ኢሎም ጀመርዎ ዝፈሸለ ኣጀንዳ
ንዑ ከመይ ገይሮም ዝሰጋግምዎ ተመሊሳ እታ ጉዳይ ግን ኣብኦም ክትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዎ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ክረግሶ ደለዩ ክረግሶ ክእሉ ኣለዎም መወዳደርቲ ዘይብሎም ክነብሩ ክእሉ ኣለዎም እዚ ኩነታት ንከምኡ ደፍቅድ ይመስል ሕልሚ እየ ትብላና እዚ ኩነታቶም ክፈልጡ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለደልዩ ክርድዎ እውን ክእሉ ድዮም ዳሒልካ ይርድዎን ዝወራቐቱ ፅሞ ዘለዎ ሓደሽቲ እስትራቴጂታቶም ገልፅ እዮም ፅሞ ዘለዎ ናታቶም ናይ ቅመራ ጌጋ ዘረጋገፅ ጥራይ እዩ ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደርኦም ሳዕቤናትን ዝንሪኦ ዘለና እምበር ረጊኦም ሓሲቦም ዘይከውንን ዝኸውንን መሚዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፅላ ክእሉ እዮም ረሃባ እውን ከምፁ ክእሉ እዮም ኢልካ ይተሓስብና ናይ ሓደ ድራር ትምንዝዕ ናይ ሓደ ምሳሕ ትምንዝዕ ነዚ ትጭንግን ነዚ ትረግፅ ናይ ጫካ ስርዓት እዩ ናይ ጫካ ስርዓት ካብ ባህሊ ናይ ተሓሳስባ መስረተ እዚ ሕጂ ንሪኦ ዘለና ተወዲኡ ዝሑል ኩናት ኣብ ክዕብ ተባሂሉ ኣጋጣሚ ከዓ ምስ ናይ ናፅነትና ኣጋጣሚ መፅኡ ኩሉ ኮን ዓለም ተቐይራ ስለዘላ ሕጂ ናብ ዝሓሸ ክንኣቱ ኢና ዝበልና ዘንዳ ሓለፋ 3 ዓመታት ዝረአናዮ ነዚ ናይ ትማሊ ናይ ጃንዳ ኩን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይረጋት ናታቶም ቀንዲ ጠንቂ ካልእ ምክንያት ኣለዎ ኢልካ ክትዛረቡ ናይ ተኽእሊና መጋበርያ ዝበልዎ ዝገብር መክሰብ ኣለኒ ዝብላዕ ኣለኒ ዘብል ኣለኒ ዝበሃል ከምዚ ናይ ወያን ዓበይቲ ካድረታት ዝብልዎ ፀፊሕ ቅርሺ እንታበካታ ይበልረካ ምስኣቶም ትኸይድ ተፀፊሕካ ቅርሺ ትወስድ ትብል ከምኡ እናባለ ምስኦም ትኸይድ ኣሎ ከይድ ክትብል ትኽእላ ኣብ መወዳእታ ግን ናይዚ ናይ ዓለም ሰላም ዘርብ ዘሎ ቀፃሊ ህውከታት ዘምስኡ ዘሎ እንታይ እዩ ጠንቁ ሃበይ ዝብገዝ ዘሎ ከይድካ ናተባት እዛ ሕጂ ዘላ ኩነታት ኣብ ከባቢና እንታይ ፅልዋ ኣለዎ እዚ ሒዞሞ ዝፀንሑ እዛ ዝብላ ዘሎ እያ ወላ ሓንቲ ክንውስኸላ ይንኽእል ኢና ሓንቲ ኣብዚኣ ክብለኩም ዘለዉ እቲ ናይ ኣሜሪካ ኣካይዳ ከምዚ ክኸውን ከሎ ሓደ ካብቲ ነቲ ናይ ኣካይዳ ናይ ኣሜሪካ ሽግር ዝፈጥር ዘሎ ኩነታት ድማ ብፍላይ ኣብ ኤስያ ዝፍጠር ዘሎ ኩነታት Xi Jinping met fellow Asian leaders, including Japanese Prime Minister Shigeru Ishiba, on the sidelines of the Asia-Pacific Economic Cooperation (APEC) forum in Peru, Lima on Friday. According to state broadcaster China Central Television (CCTV), she told ከም ንሪኦ ዘለና ኣብዚ ፔሩ ዝግበር ዘሎ ናይተን ፓሲፊክ ዝበሃላ ሃገራት ከባቢ 20 ሃገራት ዝሳተፍዎ ዘለዋ ኣሜሪካን ቻይናን ሓዊስካ እውን ዝራኸባሉ ዘለዋ ቻይና ነቲ ዘለዋ ኣብ ከባቢያ ዘሎ ኣሜሪካ ትጥቀመሉ ዘላ ብፍላይ መንገዲ ጃፓንን ደቡብ ኮርያን ጌራ ነቲ ኩነታት ከተጓሃሮ ትደሊ ዘላ ቻይና ግን ነዚ ኩነታት እዚ ንምዝሓሓል ኩሉ ዝከኣላ ትገብር ከም ዘላን ድሮ ምስ ናይ ቻይና ናይ ጃፓን ተመሪፁ ዘሎ ሓድሽ መራሒ ከምኡ እውን ምስ ናይ ደቡብ ኮርያ ቀጥታዊ ርክብ ትገብር ከም ዘላን ኣብቲ ሳይድ ላይንስ ናይቲ ኮንፈረንስ ማለት እዩ ኣብ መንጎ ልክዕ ከምቲ ምስ ህንዲ ዘሎ ቴንሽን ዝነበረት ኣብ ናይ ብሪክስ ዋዕላ ከጉድልዎ ዝፈተኑ ቻይናን ህንድን ነቲ ናይ ደቦም ፀገም ዝነበረ ክፈትሕዎ ዝፈተኑ ምስ ጃፓን ዘሎ ምስ ደቡብ ኮርያ ዘሎ ቻይና ኣሜሪካ ድማ ክትጥቀመሉ ትፍትን ዘላ ንዕውን ከተሃዳድዎ ይፍትኑ ኣለዉ ኣብዚ ጉዳይ እዚ እንድሕር ተዓዊታ ቻይና ንኣሜሪካ እቲ ዝዓበየ መጥቃዕቲ እቲ ዝዓበየ ባሕሰይቲ ኣብይ ክወርዳ ዝኽእል ምክንያቱ ንቻይና ንምቕርቃር ክጥቀምሉ ዝኽእሉ ታክቲክ ንጃፓን ምጥቃም ከምኡውን ንደቡብ ኮርያ ንምጥቃም ብኦም ጌራያ ክትቀርቅራ ትኽእል እንተዘየለ እዚ ኣብ መንጎ ቻይና ምስ ጃፓን ምስ ደቡብ ኮርያ ዘሎ ኩነታት ክረጋጋእ እንድሕር ክኢሉ ኣሜሪካ ናብ መፅያ ክትገብሮ ትኽእል ቀሊል ክኸውን ኣይኮነን ግን ነዚ ክገብሮ ይኽእላያን ጃፓንን ደቡብ ኮርያን ኢልካ ክትዛረብ ግን ከቢድ እዩ ምክንያቱ ያ ከም ንሪኦ ዘለና ከምዘን ሃገራት ኤውሮጳ ትገብረን ዘላ ኣንፃር ረብሐን ክኸዳ እዚኣተን እውን ከምኡ ኮይነን እየን ኣብተን G7 ዝበሃላ ሃገራት ወይ እውን ምስ ኣሜሪካ ብቐረባ ሽርክነት ዝኸዳ ዘለዋ ብጀካ ኣሜሪካ ፅቡቅ ቁጠባ ትኸይድ ዘላ ሃገር የለን ኩለን እየን ሕማቕ ዘለዋ ጃፓን ሕማቕ ኣሎ ቁጠባ ጀርመን ሕማቕ ኣሎ ቁጠባ ፈረንሳይ ሕማቕ ኣሎ ቁጠባ ዓዲ እንግሊዝ ሕማቕ ኣሎ ቁጠባ ጣልያን ሕማቕ ኣሎ ቁጠባ ካናዳ ሕማቕ ኣሎ ቁጠባ ኩላተን ቁጠበን ሕማቕ እዩ ዘሎ ናይ ኣሜሪካ ጥራይ ፅቡቅ ዘሎ ስለዚ እዚ እውን ንባዕሉ ሓደ መተንብሂ ዝኾነ ኣሜሪካ እቶም መሓዙተይ መሻርክተይ ንዓለም ምቁፅፃር ክጠቕማኒ እየን ዝበለተን ሃገራት እናጠፈሻ ከዳ ኣለዋ ንሳ ጥራይ ዘላ ሕጂ ድማ ዶናልድ ትራምፕ መፅዩ ኣሜሪካ ጥራይ ተገድሰኒ እዩ ዝብል ዘሎ ንሱ ድማ ናበይ ክትርጎም ይኽእል ንራዮ Ishiba in their first meeting that China hoped Japan would properly handle major issues such as history and Taiwan. She called for the two countries to safeguard the global free trade system as well as a stable and unimpeded production and supply chains. Ishiba, who took office in October, told Xi he wanted to build a constructive and stable relationship but asked him to reverse an import ban on Japanese seafood and strengthen safety measures for Japanese nationals in China after recent fatal stabbings, and expressed concerns about Chinese maritime activities. So እንታይ እዮም ዝብሉ ዘለዉ ደቡብ ኮርያ ይኹን ጃፓን ምስ ቻይና ብዙሕ ዘፈላለዮምን ዘይሰማምዖን ነጥብታት ኣሎ ግን ረብሓ ኣለዎም ዕዳጋ ናይ ቻይና ብቐሊሉ ሸለል ኢሉ ክኸይድ ዝኽእል መራሒ ናይ ጃፓን ወይ ደቡብ ኮርያ የለን ቻይና ካብ ዕዳጋኦም ተሰጊጓቶም ኣብ ሓንቲ ለይቲ ቁጠባናቶም ብቢልዮናት ክሳራ ከጋጥሞም ዝኽእል ይፈልጡ እዮም 1.4 ቢልዮን ህዝቢ ዘለዎ ዕዳጋ
ንዑ ገዲፍካ ክትነብር ኣይትኽእልና ወይ እውን ንእሽተይ ፖሊሲ ቼንጅ ናይ ቻይና እንተገይሮም ንበዓል ጃፓን ቁጠባናቶም ጥዋዕዋዕ ከተብሎ ትኽእል እያ ቻይና ብዘይ ተኽሲ ማለት እዩ ስለዚ እዚአን ሃገራት እዚኣተን ማዕረ ክንደይ ንኣሜሪካ ሕራይ ኣጆኹ ክብሉ ይፍትኑ ቻይና ክንምንታይ ዓቕማ ኣብ ልዕሊአን ከም ዘለዎን ብናይ ንግዲ ጥራይ ፅቡቅ ገይሮም እዮም ዝፈልጡ ስለዚ በቲ ንኣሜሪካ ክሕጉሱ ይፍትኑ በቲ ድማ ረብሓናቶም ክሕልው እዮም ዝፍትኑ ዘለዉ ካብኡ ናብኡ ግን ናይ ኣሜሪካ ፀቕጢ ኣብ ዘመነ ዶናልድ ትራምፕ ቀሊል ክኸውን ኣይኮነን በቲ ኮይኑ ሃገራት ኤስያ ሽግራተን ንምፍታሕ ክሳዕ ክንደይ ይጓየያን ይጣፍኣን ከም ዘለዋ ኢና ንርኢ ዘለና ሓንቲ ኣብዚኣ ፅቡቅ ጌራ ከተረዳእኩም ዝደሊ ዘለኹ ኩነታት ክትበርሃልኩም ብፍላይ እዛ ኣብ መንጎ ቻይናን ኣሜሪካን ዝግበር ዘሎ ነውፂ ንምርድኡ እስከ መጀመርያ በዚያ ንስማዕ ክሳዕ ክንደይ ኣብ መንጎም ሽግር እቲ ቴንሽን ናበይ ገፁ ክኸይድ ከም ዝኽእል between the US and China. There is no basis for this. We're not in any intrinsic war between the US and Russia. And Russia, by the way, despite every single thing that's said every single day, truly, really does not want more land. It's already 11 time zones. The last thing that they need or want is more land. The war is about completely different things than everything you and I read about in our newspapers every day. To defeat us, the only risk we face from China is nuclear war. So stay away from nuclear war. sometimes ዝብሉ ዘለዉ ናይ ኣሜሪካ ሩሊንግ ክላስ እቲ ስታብሊሽመንት ዝበሃል እቲ ነቲ ኩነታት ንቻይና ንምቕርቃር ዝጥቀም ዘሎ ካብ ቻይና ሓደጋ ክመፀና ይክእል እዩ ትንኩ ካብ ቻይና ክመፀና ዝኽእል ሓደጋ ኒኩለራዊ ኩናት እዩ እናበልዮም ነቲ ኩነታት ኣቃሊሎም ዝርእይዎ ዘለዉ ልክዕ ከምቲ ንራሻ ንምቕርቃር ዝኽተልዎ ዘለዉ ራሻ ከምዚ ጌራ ከተስፋፍያ ደለ ንኤሮፓ ክትወረያ ድሕሪ ዩክሬን ናብ ካልኦት ክትከይድያ ዝብልዎ ኩሉ እዚ ሓሶት ምዃኑን ነቲ ናቶም ኣካይዳ ንመጉልሒ ዝጥቀምሉ ምዃኑን ፕሮፌሰር ጀፍሪ ሳክስ ብዕምቆት ክዛረበሉ ይፍትን ኣብዚኣ እንታይ ከሪእኩም ደልየ ኣለኹ እቲ ፖሊሲ ኣካይዳታት ኣሜሪካ ክሳዕ ክንደይ ፀቕጢ ጌራ ነተን ሃገራት ኣንፃር ረብሓን ክኸዳ ከም ዝተለያ ዘላ ንኣብነት ብኤሮፓ ክንጅምር ስምዕዎ ኣብዚ clip of Ursula von der Leyen really showing how unprepared we are here in Europe for a second Trump administration. Because last week at the European Political Summit, when asked what her reaction was to Trump's victory in the US presidential elections and the economic consequences for Europe, she casually suggested, yeah, we could start importing even more US LNG gas. ኤሮፓ ክሳብ ሕጂ ንዘበነ ዶናልድ ትራምፕ ኣሜሪካ ክትክተሎ ትኽእል ፖሊሲ ዝኾነ ይኹን ፕላን ከም ዘይብላ ብኸመይ ክትምክቶ ምዃና እንታይ መርገፂ ክህልዋ ምዃኑን ብኸመይ ነብሳ ከተድሕን ከም ትኽእልን ከምዘይ ተዳለወ ዘላ ፅቡቅ ገይሩ ዝገልፅ ካብ መዓልቲ ናብ መዓልቲ ሓበሬታ ይወፅእ ኣሎ ሓደ ካብኡ ድማ በዓላውን እታ ፕሬዚደንት ናይቲ ኮሚሽን ኡርሱላ ቫንደር ላይን ከም ዝበለቶ ንዶናልድ ትራምፕ ዝሕጉስ ነገራት ክንገብር ክንክእል ኣለና ወላ እውን ንዓና ንቁጠባና ሓደጋ ንልኡላውነትና ሓደጋ ዝገብር እንተኾነ ንኽትብል ድሕር ከም ዘይትብልን ብቓላታ ይኹን ብተግባራታ ድማ ንዑ ዘጉልሕ ጥራይ ትገብር ከም ዘላን ናይ ኤሮፓ ኢሊት ዝበሃል ወይ እውን እቲ ህዝቢ ኤሮፓ ወይ እውን ነቲ ኩነታት ብናፃ መንገዲ ዝርዮ ናይ ብሓቂ ኤሮፓ ተስፋ ከም ዘይብላ እዩ ዝገልፅ ዘሎ ምክንያቱ እቲ ትኽተሎ ዘላ ፖሊሲ ኤሮፓ ብፍጹም ነቲ ሃገራት ካብቲ ዘላቶ ሽግር ከውፅ ኣይክእልን እዩ እቲ መርሕነት ብቅዓት የብሉን እዩ ዝበሃል to appease Trump and maybe avoid some tariffs coming our way. Now, this is really what this is other than Europe kissing Trump's ring, sucking up to him to avoid tariffs almost in a groveling way. And the idea that we'll get something out of it is just so naive and for many reasons the wrong move. But before we'll discuss that, let's watch the clip. We still get a lot of LNG via Russia, from Russia. And why not replace it by American LNG, which is cheaper for us and brings down our energy prices, but it's something where we can get into a discussion, also what our trade deficit is concerned. So that ትብላ ዘላ completely ካብ ሓቂ ዝወፀ እዩ ናይ ኣሜሪካ ነዳድን ጋዝን ኤልንጂን ከለዎም ካብ ናይ ራሻ ብኢድ ኣዙር ብህንዲ ዝመፅእ ዘሎ ዝገዝኡሉ ዘለዉ ምክንያት እቲ ናይ ራሻ ብህንዲ ገይሩ ዝመፅኦም ዘሎ ሕሱር ስለ ዝኾነ እዩ ሕሱር ተዝኾነ እንታይ ክትገብር ኮለል ትብል ናይ ኣሜሪካ ክሳብ 40% ክብሪ ስለ ዘለዎ ነቲ ጀርመን ካብ ራሻ ትረኽቦ ዝነበረት ኤልንጂ ወይ እውን እቲ ጋዝ ማለት እዩ 40% ዋጋ ወስኽ ኣለዎ 40% ልዕሊ ዕዳጋ ገዚኣ ምስ ናይ ቻይና ካምፓኒታት ምስ ናይ ህንዲ ካምፓኒታት ምስ ናይ ካልኦት ዓለማት ብሕሱር ዝገዝኣ ዘለዋ ክትወዳደር ኣይትኽእልን እያ ጀርመን እሱ ድማ እቲ ምክንያት ናይቲ ኢንዱስትሪ ናታ ናይ ኬሚካል ሴክተር ኣውቶ ሴክተር ካልኦት ኢንዱስትሪ ናታ እናወደቐ ዝኸይድ ዘሎ ነዚ ጉዳይ እዚ ግን ኣብ ትሕቲ መርሕነት ናይ እዚኣ ተስፋ የብሉን ጥራይ ዘይኮነሲ ናይ ነዊሕ ስትራቴጂ ከም ዘይብላ ካልእ ክኢላ ድማ ስምዕዎ ኣብዚ want to look at the concentration of economic, financial, technological, and military power, you have to focus on the United States and on China. The European Union is the stupid continent. It is. I was talking to the president of Mexico. Then I and I were visiting him some months ago in Mexico City, and he's a comrade, he's a friend.
and he's the president of Mexico, right? So he was telling me with pain in his heart that, you know, he's very pro-European. He's culturally very close to Europe. So እንታይ ዝብል ዘሎ እዚ ሓደ ካብቶም ዓበይቲ ተባዓት ምሁራት ናይ ኤውሮጳ እዩ እዚ ናይ ፈረንሳ ናይ ግሪክ ሚኒስተር ፋይናንስ ዝነበረ እዩ እንታይ ዝብል ዘሎ ንመጻኢ ክንጥምት ከለና ውድድር ናይ ሓይላት ክንዛረብ ከለና ብቁጠባ ብፋይናንስ ማለት እዩ ብቴክኖሎጂ ብወታደራዊ ከምኡውን ሓንቲ ሴክተር ወሲኹ ነይሩ ኣብዘን 4 ነጥብታት ክንዛረብ ከለና ቻይናን ኣሜሪካን እየን ተንቀንዲ መወዳድርቲ ቱ ሳም ኤክስተንት ድማ ራሻ ይብል ወታደራዊ ግንባር እውን ኣገዳስነት ስለ ዘለዎ ኢሉ ኤውሮጳ እቲ ጠቕላላ ኣብቲ ገይም ዘየለ ድሕሪ ዝተረፈ እንተሎ ኤውሮጳ እዩ ክትርስዖ ኣለካ ናይ ብሓቂ ዝሕዝን ምክንያቱ ዝኾነ ይኹን ኣብቲ መጻኢ ክጠቅም ዝኽእል ንብሎ ዘለና ሴክተርስ ኤውሮጳ ደቂሳ ስለ ዘላ ተስፋ የብላን ብምባል ናይ ብሓቂ ብኤውሮጳ ዝሓዝን He's under the belly of the beast, the United States, and he trades with China. And he says he was asking me for some sources of hope that Europe will stop being irrelevant. And I couldn't provide him with any. Because we are deindustrializing, we've missed the next industrial revolution, so green tech and big tech gone, we have nothing by which to compete with either the United States or China. And increasingly we are stagnating and proving and reconfirming my allegation that it is ናይ ሜክሲኮ መራሕሲ ምስ ኤውሮጳ ጽቡቕ ዝኾነ ምትስሳር ስለ ዘለዎ ሓደ ግዜ ምስ ተራኸብናሲ በጃኸ ባገለበለና እዚ ኤውሮጳስ ኮንዶ ኮንዲ በዚ ዘለዎ ክዓርብ ተስፋ ኣለዎ ድዩ ዝኾነ ነገር ክግበረሉ ዝኽእል መንገዲ ኣሎ ዶ ኢሉ ምስ ሓተተንሲ መልሲ ንክቦ ተሸጊረ ይብሉ ኣሎ ምክንያቱ ኤውሮጳ ብሕጂ ክትዕረያ ወይ እውን ተወዳዳሪት ክትከውን እያ ክብሎ ኣይክእልን ኢሉ ናይ መጻኢ ቴክኖሎጂ ዝበሃል ግሪን ቴክ ዝበሃል ዘሎ ናይ ሶላር ድዩ ኤሌክትሪክ ካርስ ድዩ ነገለ ኣብኡ የለናን ኢሉ ኣብቲ ውድድር ጠቕላላ የለናን ኢሉ ካለ ኣብቲ ቢግ ቴክ ዝበሃል ዘሎ ናይዚ አርቲፊሻል ኢንተሊጀንስ ድዩ አይቲ ካምፓኒስ ድዩ ገለ መለ ዘሎ ኣብኡ እውን የለናን ኢሉ ስለዚ እቲ ናይ መጻኢ ሴክተር ዝበሃል ጠቕላላ ኣብኡ ይተበገስናን ዜሮ ኢና ዘለና ንመጻኢ ተወዳዲርና ገለ ክነምፅ ኢና ክብሎ ኣዝዩ ከቢድ ንዓዩ እናበለ ናይ ኤውሮጳ መጻኢ ኤውሮጳ ዘለኻ ነዚ ስማዕ and irrelevant continents. China, significant. Russia, more significant than the Telegraph, the Times, and the Guardian would like to present it as, because you know there is this tendency to say that the Russian economy is only the size of Spain. Well, that's true if you measure it in terms of dollars. But the people in Russia don't use dollars; they use rubles. And so it's not a question of how many dollars do they have by which to buy bullets. The question is how many rubles they have with which to buy Russian bullets. ናይ ብሓቂ እዚ ሊቅ ዝህቦ ሓበሬታ ኣነ ብጣዕሚ ደስ ዝብለኒ ምክንያቱ ንነገራት በቲ ናይ ምዕራባዊ ሚድያ ሸፋፊኖም ክጥቀምሉ ዝፍትኑ ብኡ መልክዕ ዘይኮነስ ብመልክዕቲ ቦትኡ ገይሩ ክገልፆ ዝፍትን ስለዚ ቻይና ኣዝዩ ኣገዳሲ ሃገር ምዃኑ ራሽያ ኣዝዩ ኣገዳሲ ሃገር ምዃኑ ኤውሮጳ ድማ ኣብዚ ገይም እዚ ቀንዲ ዝኸስር ዘሎን ሓደጋ ክወርዶ ዝኽእል ኮንቲነንት ምዃኑ እዩ ዝነግር ዘሎ ኣብ ኤውሮጳ ዘለኻ ድማ ነዚ ነገራት እዚ ኣስተውዒልካ ክትሪኦን መጻኢኻ ኣስተኻኺልካ ክትሓስብን There are quite a few of those. But there is no dynamism. It is shrinking demographically. There is emigration from Russia, not just now because of this, ever since the Soviet Union collapsed. But you know, the main concern is the new Cold War that Donald Trump started against China. And you know, we had this discussion back in when. So, በሓፈሻ እቲ ዝሑል ኩናት ዝበሃል ዘሎ ኣብ መንጎ ራሽያን ቻይናን ዝጀመረ ሕጂ ደይኮነ ኣብ 2017 ኣብ ዘበነ ዶናልድ ትራምፕ ፕሬዚደንት ከሎ ዝጀመረ እዩ ሕጂ ድማ ብዝለዓለ ናሕሪ ክቐፅል ይኽእል ኣብዚ ዝፍጠር ዘሎ ዝሑል ኩናት ዝያዳ ክጉዳእ ዝኽእል ዝበሃል ዘሎ ኤውሮጳ ምዃኑ እዩ ኣብዚ ስምዕዎ ንቐፅል ሕጂ ኣብቲ ኣንተ መጀመርና ዝነበርና ሽዑ ንእሽተይ ናብ ኣሜሪካ ክምለስ ኢና Also what our trade deficit is concerned. So let's start with the basics. On the one hand, the current commission has the mouthful of Europe becoming independent, regaining autonomy, a wake-up call now that Trump is elected. And, you know, great ideas. I think many people in Europe are all for it. But now instead of building true autonomy, we're doing exactly the opposite. We're going to replace an old dependency that we had, first of all, with Russia, now with a new dependency in energy matters, namely a dependency on American gas or LNG. And we should really watch out. So እንታይ ዝብል ዘሎ ጽቡቕቲ ዝኾነ ትርኢቶ እዩ ዘለዎ ኤውሮጳ ምናልባት እቲ ቀደም ዓብ ጌጋ ፈጺማቶ ዝበሃል ንኣብነት ጀርመን ትዝዓበየ ጌጋ ፈጺማቶ ዝበሃል ንግዲ ናታ ቁጠባዊ ሽርክነት ናታ በይዝ ናይቲ ነዳዲ ናታ ኣብ ራሻ ሙሉእ ብሙሉእ ተጸጊዓ ስለ ትኸይድ ዝነበረት ዓብዪ ስትራቴጂካዊ ጌጋ ከም ዝፈጸመት ጌጋ እኳ ኣይኮነን ነይሩ ግን ኣሜሪካ ኣንጻራ ከም ዝኾነት ዘይምፍላጦምን ንዕኡ ፕላን ክገብሩ ንዕኡ ኣሚኖም ድማ ነቲ ናይ ኒኩለራዊ ፀዓት ናቶም ወይ እውን ኣብ ካልእ ናይ ሶላር ናይ ገለን ኢንቨስት ከይገበሩ ደቂሶም ከለዉ ስለ ዝተረኽቡ እዩ ካብዚ ጌጎም ተማሂሮም ሕጂ ድማ ካልእ መፍትሒ ናይ
ኣብ ዓዶም ክመጽእ ዝኽእል ናይ ሶላር ድዩ ናይ ኒውክሊር ድዩ ናይ ካልእ መፍትሒ ክንዲ ዝገብሩ እንታይ ይገብሩ ኣለዉ ሕጂ ነቲ ናይ ራሻ ገዲፎም ናብ ኣሜሪካ ድማ ክንጽጋዕ ኢና ይብሉ ኣለዉ ስለዚ ኣብ ነፍሶም ተኣማሚኖም ንነፍሶም ሓራ ክገብሩ ዝኽእሉ መንገዲ ክንዲ ዝፈጥሩ መሊስካ ናብ ካልእ ተጸጋዕነት ኣሜሪካ ድማ ድሮ ብሴኪሪቲ ናባ ተጸጊዖም ኣፅዋር ስለ ዘይብሎም ወታደራዊ ኣቕሚ ስለ ዘይብሎም ተጎቲቶም እናኸዱ ከለዉ ተወሳኺ ኣብ ነዳዲ ድማ ናብ ኣሜሪካ ክጽጉዑ ሓደ ካብቲ ፕላን ዝነበረ እዩ ንሱ ድማ ጽቡቕ ይሰርሕ ኣሎ ንኤሮፓ ድማ ናይ ብሓቂ ዝሕዝን እዩ እዮም ዝብልዎ ዘለዉ ክልተ ነገራት ክበኩም እየ ኣብ ኣሜሪካ ክምለስ ከለና ኣብ ዘበነ ዶናልድ ትራምፕ ትፅቢት እንታይ ይመስል ረኣዩ Here. How do you like that pose from Elon? መጀመርያ እዚኣ ክንርያ እቲ ዲፕሎማሲ ኣብ ዘበነ ዶናልድ ትራምፕ እንታይ ከም ዝመስል When it comes to Donald Trump, expect the unexpected. It's one of the reasons that world leaders are wary of him. They just can't predict what he will do. It's why Europe is holding frantic meetings right now. It's why NATO members are rushing to increase defense spending and why China is preparing for an all-out trade war. እንታይ ኢና ንብል ዘለና ዘበነ ዶናልድ ትራምፕ ብፍጹም እዚ ክገብር እዩ በዚ ክኸይድ እዩ ነዚ ክኽተል እዩ ነዚ ክገብር ኢልካ ክትግምቶ ትኽእል ሰብ ኣይኮነን that's why ድማ ኤሮፓውያን ልቦም ጠፊዎም ናይ ሸበድበድ ኣኼባታት ዘብዝሑ ዘለዉ ኔቶ እንታይ ክንገብር ኣለና እናበለ ዝመያየጥ ዘሎ ዩክሬን ከምኡ ዝመያየጥ ዘሎ ራሻ እውን ንባዕሉ እንታይ ከም ዝኾነ ኣይፈልጡን እዮም ቻይና ድማ እንታይ ዓይነት ናይ ንግዲ ኩናት ክግበር ይኽእል እናበለ ካልእ ዓለም ድማ እንታይ ክመፀና ይኽእል ብምባል ሓደ በብወገኑ ዝሓስብን ዝዳሎን ዘሎ ምክንያቱ ዶናልድ ትራምፕ እንታይ ክገብር ከም ዝኽእል ስለ ዘይፍለጥ ሓደ ካብቲ ከም ዘይፍለጥ ዝገብሮ ድማ እዚ እዩ ምናልባት ንፅቡቅ ክኸውን ይኽእል because no one knows what happens next not America's friends and not even their enemies. Take a look at this report. It came out yesterday. It says that a secret meeting took place earlier this week between tech tycoon Elon Musk and Iran's ambassador to the United Nations. As you know, Musk is now a top advisor to Donald Trump. The two have been inseparable lately. ኣብዚ እዋን እዚ ኢሎን ማስክን ዶናልድ ትራምፕን ጥቡቅ ዝኾነ ሽርክነትን ወይ እውን ምትሕብባር ከም ዘለዎን ኢሎን ማስክ ድማ ንዶናልድ ትራምፕ ከም ቀረባ የማኽሮ ከም ዘሎ እዩ ዝንገር ብመንፅር ድማ ሓደ ሕቡእ ርክብ ኣብ መንጎ ዶናልድ ትራምፕን ኣብ መንጎ ኢሎን ማስክን ኣምባሳደር ናይ ኢራን ኣብ ኣሜሪካ ዘሎን ተራኺቦም እዚ ንባዕሉ ነፍሱ ዝኻለ ዓብ ምዕባለ እዩ ኣብ መንጎ ኢራንን እስራኤልን ኩናት ይግበር ዶ ገለ ዶ ኣብ ዝበሃለሉ ዘሎ ድሮ ስልጣን ከይሓዞ ከሎ ዶናልድ ትራምፕ ብመንገዲ ኢሎን ማስክ ምስ ኣምባሳደር ናይ ኢራን ክራኸብ ምፍታኑ እዚ ነቲ ዘሎ ወጥሪ ናይ ክልቲአን ሃገራት ኣወንታዊ ሓሳብ ኮይኑ ዝርያነ ርክብ ኣብ መንጎ መራሕቲ ዲፕሎማሲ ኣብ መንጎ መራሕቲ ኩሉ ግዜ ንፅቡቅ ክኸውን ተኽእሎ ስለ ዘለዎ ዘይምዝርራብ ይተሓደጋ Musk has been a constant presence at Trump's side, so much so that Trump even joked about it earlier this week. On Wednesday, he said that Elon won't go home. Those were his words. And that he couldn't get rid of him. Trump said all of this in jest. ሚድያ ድማ እንታይ ክገብር ይፍትን ኣሎ ሜይንስትሪም ሚድያ ኣካል ናቱ ስለ ዝኾነ እዚኣ እውን ኣብ መንጎ ኢሎን ማስክን ኣብ መንጎ ዶናልድ ትራምፕን ባእሲ ንምፍጣር ዶናልድ ትራምፕ ብቐሊሉ ክሓርቕ ዝኽእል ሰብ ምዃኑ ፈሊጦም ስምዒታቱ ንክትንክፍዎ እንታይ ይብልዎ ነቲ ሃገር እኮ ኢሎን ማስክ ዘመሓድራ ዘሎ ናይ ዶናልድ ትራምፕ ስቂሉ ተኸታሊ ናቱ እዩ ነቲ ኢጎናቱ ክትንክፍ ኢሎም እንጂ ኣብ መንጎም ባእሲ ንምግባር ብዙሕ ፅሑፋት ብዙሕ ናይ ቴሌቭዥን ፕሮግራማት እዩ ዝቐርብ ዘሎ ናይ ሆፕ ዶናልድ ትራምፕ ሓደጋ ይወድቕ ኣብቲ ናቶም መፃወድያ ይወድቑ ንኸውን ኢሎን ማስክ ብፍሉይ ንዑ ክመርሓሉ ዝኽእል መንገዲ የለን ግን እቲ ዝገብርዎ ዘለዎ ኢሎን ማስክ እቶም ብድሕሪ መጋረጃ ዘለዉ ነቲ ስልጣን ከይቋፀርዎ እዩ ትክክለኛ ሰባት ነቲ ለውጢ ዝድለ ዘሎ ክገብሩ ዝኽእሉ ሰባት ንክመፁ እዩ ዝሕግዝ ዘሎ እዮም ዝብሉ እቶም ነቲ ኩነታት ብቐረባ ዝፈልጥዎ But it underlines just how close the two are. And now we hear that Musk met a senior Iranian official. What does that tell you? Would Elon Musk do this without Trump's backing? Of course not. Which means that Trump has opened back-channel talks with the Iranians. And he's not even denying this. His team was asked about the meeting. Listen to what his communications director said. We do not comment on reports of private meetings that did or did not occur. That's practically an admission. So what were these talks that did or did not occur about? Apparently, it was a እቲ ቲም ናይ ኮሚኒኬሽን ናቱ ነዚ ኩነታት እዚ ብርግፅ ንሶም ከም ዘይተባብዖ ወይ እውን ኣይንቕበሎ ኣይንነፅጎ ብምባል በቲ ናይ ቋንቋ ናይ ሚድያ ድማ ተዘይውዕልዎ ነይሮም ጠቕላላ ምነፀግዎ ዘይምንፃጎም ስለዚ ገለ ነገር ምንጭ ክህልዎ ከም ዝኽእል ገይሮም እዮም ዝርድዎ በቲ ኮይኑ በቲ ነዚ ኩነታት እዚ ነቲ ዲፕሎማሲ ናይ ዓለም ብካልእ መንገዲ እውን ኢራን መልሲ ሂባ ነይራ tensions between Iran and the US. The first move came from Musk. He is said to have requested the meeting. The venue was picked by the Iranian ambassador. We don't know what it was because the location of the meeting has not been disclosed. But we can tell you that it happened on Monday. The meeting happened on Monday. It went on for more than 1 hour. And the Iranians have described it
as, and I'm quoting again, they call the meeting positive and good news, which may sound generic. بس نريد لنا تي ركب بإيلون ماسك استحتت كم زخونن أبي كم استفزم أجن برجس عفلتنيو تحر تركب بنا إيران ميديا كم زوجين تركب قد سن كم دماء تبغ زينا مخانون طيب حق دماء تبغ أمونجو إيران أمونجو أمريكان سلام كنا قستقيل ويون أتليست تزلوا وتري كودل تقيلو تزب بهذا اللقينات أمونجو إسرائيل قال ملن كودل خل مهنياتو دونالد ترامب سلطان مش حزة إسرائيل كدبدب تخليها قينات كتكعيد تخليها زبل زرباس لزلو من البعض كون دخون كابت كونتات تي أنا علم تجلاجل تخون زبل حسابن بحجم ونسلو زلو مالتيو زي بتحدى كن ريو خلنا بخالد ما منقص أمريكا أبزبنا دونالد ترامب بزح لو كقاطمه خمس خليج نقرأ بزس كسمعوا على أنا إيلون ماسك أب تويتر صحيح وزنا برس أبزن ريازلنا حنت بوست زي Department of Government Efficiency دوتش زبلوزلو إيلون ماسك فيفيكن زمرحوزلو هذا صحف صحيفة منيرهم أبزناتنا تيم بنات أزو صرحوا 8 ساعات نسومن إيلون ماسك 4-5 كامباني تا سي او خوين زمرح زلي نزل سرحنا تقديفو نمنقص أمريكا 8 ساعات نسومن كندي ساعات تسرح لها نسومن 4 ساعات تسرح تخينكا كم بزو ساعات تسرح زلي زغزر بأوروبا 38 ساعات كنسرح لنا أنا بليم أوروبا سلما وصل فز قبرو عالمنا ذهبتمو بليونيرز بحال إيلون ماسك قل 8 ساعات 100 ساعات نسومن يوم تسرحوا لذي you need to open your mind مالت إذا عالم من بار وددريو هيوت وددريو نسخة 6 ساعات 8 ساعات نمعال سرحكا 6 ساعات سرح زول توراريركا كتعوت هاي تغلنغا أبناء بيزنس عالم ولا أبناء يسرح عالم وتوم حقرات توم هزبي سعرامات نوح ساعات كسرح زغلو لساتهم يمزعوا تزلو تشايناويان سلو سرحي عوتو نملس دونالد ترامب إيلون ماسك انتهي بلالو أبزناتنا تيم مسايم مزبيفيكن 8 ساعات كسرح زغلو رؤسهم دما بلح زغوني ويلكم سانا خوينكم كسرحوا نأمريكا نمهناس دما بتروحوا دموز بهال دما يبلون بمبالي ابلكيشن غير Now is AVC managing partner and Palantir co-founder Joe Lonsdale. Joe, great to see you. Thanks so much for being here. How do you like that post from Elon? That's not such a great sales pitch. Work 80 hours, no pay. It sounds like he wants the type of people that have built the greatest companies in Silicon Valley to come jump in. And you know, Maria, I'm just friends with these guys helping out on the side, and I've gotten hundreds of notes from people. How can I help? How can I mean, this is an exciting time in our history. We love it. We love it. This is, you know, America should be growing. Our economy should be growing at twice the rate it is. And like so many of us for years, for decades, have seen this sclerotic bureaucracy, this fourth branch of government that's permanently in charge of our country, and wish someone could do something about it. So this is a huge opportunity. It sure is. And thank you as a business. Sometimes بلزلو 8 ساعات نسومن بزي دموس كسرع زخل بلح رأسه زلوه ويلكم نابز تيم ناتنا ننا أمريكا قحمت إننا خنصري مزبلهم إلى ماسك من يخسر حالكم زغلي لا تصاصرت الناس اللي زغونت نايت تي في channel هاي الواسقة entrepreneurs اللي زغونه absolute com valley عبيتك كامبانيات ناي مساي تكنولوجي زهانسو زلو ببزحين تايب والله بخما يكن حجز نغل بخما يكن عتو نغل عتو تيم كما يكن سرع نغل نحجرهم نمهناس حجرهم تبقوا المقبار نتزلاتو قحمت إننا نتي ناي منقص بالشونا نمسرق بتروحوا 8 ساعات نسوم إنه خسروا يقعدوا له I think زازربازيا تحرق بس أنا جزء تمليسنا خن رياينا نا أمريكا حيلي كل جزء نفسهم ري إنفنت خجبر سلزغوليا أوروبا رايوه ببيروقراطس بكابسلتان كوردو زي دوليو عرب توت بفتشوا من مساي كردو زي كل سبات نتحجر نتا كونتيننت حزوما نبدأ الهامة تأخذ له كنا بالكلنا أوروبا أمريكا دما دونالد ترامب ولا كعبين تخونه كلاتهم من سياد بمقصار قبل عليه ما نحجركم بنات أسرحوتهم هبطمات نعونا زعل نزيد منقستي أستخاخلوا مزبلهم على إيلون ماسك فيفيك حجرماتهم عبيت انتربرينورز ناي سيليكون فالي مالتنا تكنولوجي ناي فتره بوتايو تابوتهم عبيتي هبطماتن كيلاتاتن حنقول زلومن نابت منقست متيوم بتروحوا سريحهم بناي منقست دموز يكون بتروحوا نت منقست المخيار حدث سيستم نمتتتاو يقرادم له اي ثينك زيا تاز عبيت تمرت تكون تخليا حجر كان مهنات امريكاويان حجراونت الله ما بيروبا حجراونت اتفيومم هجراو مزمور كزمرة تسمعنها نمخانة هجراو مزمور مراحل كالي تبصيت رايحة تسمع أمريكان جن patriots يوم زعبا هجروم زقدسوا زعبا فقرنا هجروم زحمو زعبا هجر زدرفوا مليون country music زبال كاتيجوري ما زلهم يوم الذي هجراو الناس بهذا بعلى يرترا نبي حق خنقص قصص لنا ناي هو بحدا معالت تمنقسنا يرتراهم كم زياتهم بوقعي نعوتو منسيات
ንዑ ኣብዚ ግበሩ እዚ ባይታ እዚያ ቦታ እዚያ ተኸፊታላ ንዑኣትይኹም ስርሑ ዝብል ኮሚኒኬሽንስ ገይሮ ንመንሰይ ናይ ኤርትራ ኣብ ደገ ዘሎ ዓቕሚ ዘለዎ ተዓዲሙ ብክብሪ ተዓዲሙ ክመፀሉ ዝኽእል እናተቐዳደመ ድማ እቲ መንሰያት እዩ ነቲ ሃገር ካብቲ ዘላቶ ዝተፈላለየ መድረኻት ነብቲ ትኸዶ ዘላ ብዝለዓለ ናህሪ ከም ትኸይድ ክገብራ ነፍሲ ወከፍ ከም ሓደ ኤርትራዊ ካብዞም ኣሜሪካውያን ክንምሃሮ ንኽእል ካብቲ ናቱ ዘረባ እንታይ ዝብል ኣሜሪካ ናይ ብሓቂ ቅልጡፍ ዝኾነ ዕቤት ክትገብር ከም ትኽእል እዚ ሕጂ ዝበሃል ዘሎ ናይ በዓል ኢሎን ማስክ ዝብልዎ ዘሎ እንተቐይሮ እሞ እቲ መንግስቲ ሓድሽ ኤነርጂ ክረክብ ክእል ካብቲ ዘለዎ ሕማቕ ኣካይዳ ውግን ወረ ውግን ንዕግርግርን ዘተባብዕ መንገዲ ወፂኦም ነቲ ሃገር ኣብ ሃገሮም ኣተኪሮም ተኸይዶም ፅቡቕ ዝኾነ ተበግሶ ጌራ ንዝመፅእ ክንደይ ዓመታት እውን ሓያል ተወዳዳርነት ክትገብር ከም ትኽእል እዮም ዝዛረቡ ዘለው ክንሪኦ ኢና እቲ ሓቂ ኣብ ተግባረ እንታይ ክኸውን ይኽእል ምስ ግዜ ክንሪኦ ኢና እዚኣ ድማ ንግረ መንገዲ ክተቕሰልኩም ስለ ዝደለኹ እየ ሌትስ ጎ Two Congos right now. This is Kinshasa, that's where I'm at, the Democratic Republic of Congo. But over there is a whole other country. That is Congo Brazzaville, the Republic of Congo. And they're only separated by this river. Fleuve Congo, the Congo River, that's it. You could swim across if you want to, but I don't recommend it. There's no bridge, there's no tunnel connecting the two Congos, even though they're literally the same people. The entire population of the country, Congo ናይ ኣፍሪካ ነገር ድማ ረዩ ብዚ ናይ ብሓቂ ዝሓዝን ክልተ ኮንጎ ዝበሃላ ኣለዋ ሓንቲ እቲ ዲሞክራሲያዊት ሪፓብሊክ ኮንጎ ትበሃል ሓንቲ ድማ ኮንጎ ብራዛቪል ዝበሃላ ክልተ ሃገራት ዝፈላለየን ድማ እንታይ ይብላ ኣሎ እቲ ናይ ኮንጎ ሩባ ኮንጎ ንሱ ዝፈላለየን ይብላ ኣሎ ኣብ መንጎ እዚአን ክልተ ሃገራት እዚኣ ብናሓትሕደን ዝረኣያ ሃገራት ክነሰን እንታይ እስኪ ቪዛ የድልየካ ናብቲ ሓንቲ ሃገር ክትከይድ ማይ ጉድነስ ናይ ኣፍሪካ ነገር ብጣዕሚ ኢኻ ትሓዝን ገና ኢና ዘለና ንሕና እዚ ነገራት እዚ ዋላ ፅቡቕ ዝኾነ ዶቢ ዘለወን ማለት ዘበኣስ የብለን ግን እቲ ርክባት ኣብ መንጎ ህዝቢ ሓደ ዓይነት መበቆል ዘለዎ ተመሳሳሊ ህዝቢ ክንሶም እቲ ሩባ ዋላ ቢንቶ ገይሮም ድን ዋላ ገለ ገይሮም ክሰርሕሉ ዝኽእል ኦፍኮርስ ዶብካ ንፁር ክኸውን ፅቡቕ እዩ ካናዳን ኣሜሪካ ሜክሲኮን እውን ዶበን ንፁር እዩ ግን ኪነቱ ዶብ ሰጊርካ ክሰርሕ ዘይምኽኣል ብፍላይ ድማ ናይ ነዊሕ ዓመታት ናፅነት ተለካ ኮይኑ ነዊሕ ዓመታት ድማ ተረጋጊእካ ነርካ ተኮይንካስ ካብ ዶብ ሰጊርካ ንግዲ ክኸውን ዘይምኽኣሉ ንኣፍሪካ ሓደ ካብቲ ናብ ኣደዳ ድኽነት ንክትነብር ዝገብራ ዘሎ ዝግድዳ ዘሎ ብምዃኑ እዩ ዝንገር ዘሎ ኦኬ ንቐፅል እዚ ሓደ ካብቲ ክንፈልጦ ዘለና ኣርእስታት ናይ ኣፍሪካ እዩ ዓለም ናበይ ትኸይድ ንሕና ድማ ናበይ ንኸይድ ብሓፈሻ ሓንቲ ፖስት ነይራ ኣንተትረኽባ መራኽኹም ነይረ ግን ብቐሊሉ ክረኽባ ዝኽእል ኣይመስለንን በዓል ኣሜሪካ ኣብ ስፔስ ከይዶም እንታይ ክገብሩ ይኽእሉ ክዘራረቡ ከለዉ ንሕና ድማ ኣብ መሬት ንዘለውን ከነመሓድር ኣይከኣልናን ኣለና ትብል ሓንቲ ፖስት ነይራት ንግና ንመለስ እስከንኸይድ አሜሪካም ከዚያ በኋላ ከኢትዮጵያ ይልቅ ለግብጽ አድልታለች። በየዓመቱም ለግብጽ ጦር 1.3 ቢሊዮን ዶላር እየሰጠች የግብጽን ጦር ከአረቡ ዓለም ከአፍሪካም አንደኛ ደረጃ ላይ እንዲቀመጥ አድርገዋለች። የካምፕ ዴቪድ አኮርድ ስምምነት በተዘዋዋሪ ኢትዮጵያን እንደጎዳ ሁሉ የአብርሃም አኮርድ በተመሳሳይ ግብጽን የአሜሪካ ወዳጅ በማድረግ ኢትዮጵያን አሜሪካ እንድትገፋት ሊያደርግ ይችላል። ይህ የሚሆነው በእስራኤል ምክንያት አይደለም፣ በአሜሪካ ጭምርም አይደለም፣ ይልቁንስ በግብጽ እንጂ። እንታይ ዝበሃል ዘሎ ሓደ ካብቲ ናይ ዶናልድ ትራምፕ ኣብ ከባቢና እንታይ ዓይነት ፖሊሲ ክኽተል ከም ዝኾነ ዝንገር ዘሎ ናይ እስራኤል ፅልዋ ዓብ ክህልዎ ከም ዝኾነ እስራኤል እንታይ ተደላ ኣብቲ ዞባ ንዝብል ድማ ኣብ ትሕቲ መርሕነት ናይ ዶናልድ ትራምፕ ኣብቲ ዞባ እቲ ጀሚርዎ ዝነበረ ቀደም እቲ አብርሃም አኮርድ ዝበሃል ብዝሰፍሐ መልክዑ ንክቕፅል ኣብ መንጎ ስዑድያን እስራኤልን ዘሎ ኩነታት ንክፍታሕ ኣብ መንጎ እስራኤልን ካልኦት ሃገራት ዓረብን ዘሎ ነገር ንክፍታሕ እሞ እቲ ዘሎ ቴንሽንስ እቲ ዘሎ ወጥሪ ንክሃድእ ነተንያሁ እንታይ ክኸውን ይኽእል እቲ ባህጊ ናይ ኩናት ናቱ ናበይ ገፁ ክኸይድ ይኽእል እንታይ ክፍጠር ይኽእል ንዝብል ሕቶ ብሕጂ ኢና ክንሪኦ ምክንያቱ ነተንያሁ ዶናልድ ትራምፕ ብምስዓሩ ብጣዕሚ ሕጉስ ከም ዝኾነ ዝንገር ግን ዶናልድ ትራምፕ ዋላ እኳ እስራኤላውያን ሒዞሞ እንተለዉ ንረብሓ ናይ እስራኤል ክሰርሕ ይኽእል ይኸውን ንረብሓ ናይ ቤንያሚን ነተንያሁ ክሰርሕ ይኽእል ዳይክእልን ግን ብሕጂ ኢና ክንሪኦ በቲ ኮይኑ በቲ ግብፂ ሓንቲ ካብተን ዝበዝሕ ባጀት ናይ ኣሜሪካ ትቕበል ሃገር እያ ሰብ 1.4 ቢልዮን ንዓመት እትቕበልን ወታደራዊ ዓይኒ ክረአ ከለውን ዓብ ወታደራዊ ደገፍ ዝግበረላ ሃገር እያ ግብፂ ድማ ኣብቲ ናይ ኣሜሪካ ስትራቴጂ ኣብ ቀርና ኣብ ማእከላይ ምብራቕ ዘሎ ልዑል ኣገዳስነት ዘለዋ እያ ስለዚ ዶናልድ ትራምፕ ድማ ካብ ነዊሕ እዋን ምስ ግብፂ ፅቡቕ ሽርክነት ክህልዎ ንግብፂ ይኹን ንስዑድያ ንካልኦት ሃገራት ፅቡቕ ክሕዘን ስለ ዝደሊ ድሌት ናይ ግብፂ ከስብረላ ስለ ዝኽእል እቲ ኢትዮጵያ ክትክተሎ ትኽእል ኩነታት ኣብ ልዕሊ ኢትዮጵያ ክኽየድ ዝኽእል ኩነታት ንኢትዮጵያ ሓደጋ ክወርዳ ከም ዝኾነ ዝነግሩ ብምቕፃል
بكاب إيرترا زمت حدا أقداسي فيديو كان ركن فتنينا نقرأ من قدي تمليسا نزيق قلت لكم سلز فتن زي أسك سمعوا أتو سلمون درار حدا كابتم عبيت بهارات مهوراتنا إيرترايو مهورنا إيرترا قد أمي دراسي ببزوح نقر كنت قلت أدخل أنت سبقت فيديو سريه له قد من أبقى تاونا سكما جمري أبزيا زعبات كونتات استزاربا نيرو نابتن أمريكا زهابو ملغت غيسا معنا زي أسكن اسمعيا على جزء مؤلخة أتيو مستمع لي شبدت نايم محدارات أمريكا زمت مالتي دايت شبدت كنت إفكانت ناي 4 كيلو قلعة نا بريتوريا وسيدكا نا فرم ገንዘብ ልቃሕ ክንበካ ኢና ገሊኡ እውን ሓገዝ ክንገብረልካ ኢና ሕጂ ግን ናሕፈርም ኢልካ ወቲትካ ነቲ ናይ ወያነ ስዕረት ኣጓናዲቦሞ ወይ ኮሊፎሞ ንበሎ ፈርሞ ተባሂሎም ምስ ፈርሞ ጥራይ ዘይኮነ ድሕሪ ዝመፅእ ሸጠፍ ከመይ ጌርካ ባይታ ትፈጥረሉ እሞ ኤርትራ መሰትት ኤርትራ ሰብ ትቆትል ኣላ ኤርትራ ትዘምት ኣላ ኤርትራ ተብል ኣላ መማሳመስ መደናጎይ ማለት እዩ ነቲ መስርሕ ምዝርጋብ ናይ ምትግባር ምምጣት ኣብ ምምጣት ክፍጠር ዝኽእል ሕለቕሎ ናብ እውን ተጠቒምካ ከመይ ጌርካ ሓድሽ ውትን ተምፅእ ምሁር ኢሉ ኣብ ዋሽንግተን ጃንዳታት ተሓሳስቦ ኣብ ካልእ ዓለማት ከድካ ተሪኻ ልክ ብትፈልጦ ምዕባሌታት እንድሕር መፅኡ እሳብ ትፈልጦ ተሓውኖ ኣግርግር ትፈጥር ኣብ ውሽጢ እቲ ኣግርግር ግዜ ትመትት ኣብ ውሽጢ እተመጠ ግዜ ከዓ ውጥንካ ተመሓይሽ ያታ ሩል ናይ ፆታ ናቶም ዲፕሎማሲ ነግበለድዎ እንጂ ኣዛንካ ፅምም ኢሉ ዘመተ እዚ የትብሎ ይተኸለና ወያነ ኣድሒን ኣራት ናይ ምሕዳራት ኣሜሪካ መወዳእታ ከዓ እቲ ናይ 4 ኪሎ ቆልዓ ከም ዝጠልም ገይሮሞ ማለት እዩ እቲ ቆልዓ ጠሊሙ ጥራሕ ዘይኮነ ከዓ ሕጂ እታ መዝሙር ናይ 4 ኪሎ ባሕሪ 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 ትብል መዝሙር ዝምር ንሰምዖ ኣለና። የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መዋየት እንደ ነውር እናስባለን። ቀይ ባህርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። የቀይ ባህር ጉዳይ በደንብ ንግግር ያስፈልጋል። አንድ ሀገር ለኢትዮጵያ 1 ሊትር ውሃ ፍሬሽ ውሃ የሚሰጥ ሀገር የለም። ሁሉም ተቀባይ ነው። አሁን እኔ የምነግራችሁ እንደ ሀገሩ እንደሚወድ ዜጋ እና ሪስፖንሲብል እንደሆነ ሰው ነግራችሁ ይሄ በዓለም ላይ ለመናገር በጣም ልባም ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ክብጠት አይደለም። ምን ምርጫ አለ? እዚ ዘይከውን ነገር እዩ። ዋላ ሕጂ እውን ምሕዳራት ኣሜሪካ ኣውራ ከዓ ትራምፕ ተመሪፅሎ ናብ ትራምፕ ነሕልፎ መልእኽቲ ናብ ናይ መወዳእታ ገፀ እየ ዝመፅእ ዘለኹ ንሕና ወሳናስና እናሃለና ኣተን መሬትና ኣለና ብሕጂ ተቐሊሙ ተጠጂኡ ዝመፅእ ናብ ኤርትራ ሸነኽ እንተልዩ ከዓ ከምታ ዝቐደመት ዝረአናዮ መኸተ ጌርና ቦትኡ ክነትሕዞ ከም እንኽእል ዘጠራጥር ነገር የለን። በዚ ምኽንያት እዚ ኢና ንምምሕዳራት ኣሜሪካ ኣብ ቅድሚት ከም ፀላእትና እንሰርዖም ፅልእ ደሊና ዘይኮነስ እቲ ዝገብርዎ ዘለዉ ተግባራት በብመድረኹ ዕረፍቲ ብዘይብሉ መገዲ ተመሳሳሊ ኮይኑ ብግጉይ ፖሊሲ ስለ ዝቐፀለ እዩ። ኣነ መቸም ንኣቶ ሰለሞን ድራር ናይ ብሓቂ ምስጋና ዘለኒ ከምዚ ዓይነት ዕምቆት ዘለዎ ሓበሬታ ኣበይ ኣላትኩም መሲልኩም እታ ቪድዮ ብሰፊሑ ፅኒሕልና ክንሪኣ ኢና። ኣብ ኢኤምኤን ዝበሃል ቻነል ከሪአኩም እየ። ኣብ ኤርትሪያ ሜድያ ኔትወርክ ይመስለን ኤርትሪያ ሜድያ ኔትወርክ ዝብል ሰለሞን ድራር ብምክንያት ምዕዋት ትራምፕ ትብል ቪድዮ ሒዚ ኣባያ ዘላትኩም እታ ቪድዮ ቆራሪፅና ኢና እዚኣ ክሰምዖ ፀናሕኩም ጌርና ፀኒሕና። ብሓፈሻ ናይ ብሓቂ መንእሰይ ኤርትራ ካብ ኤርትራ ካብቶም ምሁራቱ ከምዚ ዓይነት ትሕዝቶ ንፁር ዝኾነ ዶናልድ ትራምፕ ዓብ ፕሬዚደንት ናይ ኣሜሪካ እዩ ናይ ዓለም እኮ ይገለመለ ነው ኤርትራ እንታይ ትደሊ ብግልፂ ከምዚ ትዛረባላ። መልእኽቲ ናይ ኣቶ ሰለሞን ድራር ድማ ንትራምፕ ዘይኮነ መንእሰይ ኤርትራ እንታይ ከም ትደሊ ዝገልፅ ዘሎ ኣሜሪካ እንታይ ክትክተል እያ ንኣሜሪካ እዩ ዝምልከት። ኤርትራ ግን እንታይ ከም ዝመስል ታሪኻ ድማ ካብ ምንታይ ዝተበገሰ ከም ዝኾነ እዚ ድማ ልዑል ኣገዳስነት ዘለዎ እዩ። ምክንያቱ ከምዚኦም ዓይነት ምሁራት ከለውን ኤርትራ መፅሓፍቲ ፅሒፎም እዮም፣ ግን እቲ መንእሰይ መፅሓፍ ኣየንብብን እዩ። ስለዚ መንእሰይና መፅሓፍ ስለዘየንብብ ታሪክ ከይፈለጠ በዓል ይፈልጥ ክትብሎ ይትኽእል ኢኻ። በቲ ንሱ ክሰምዖ ዝኽእል መንገዲ ክትመፅኦ ክትክእል ኣለካ።
exactly ነቲ ንሳቶም ዝፅሓፍዎ መፅሓፍቲ ብኸመይ ተንኪሎም ገምጢሎም ንኻልእ ሰብ ይምህርዎ ኣለዉ ኣብዚ ስምዑ ሕጂ እቲ መንግስቲ ይፍትን እዩ ብዝኾነ ግን ኣፈላላይ ኣለዎም እዩ ኢለ ኣነ ኣይወስድን ናይ ባህሪ ለውጥታት ግን ትርኢ ኢኻ ዘን ናይ ባህሪ ለውጢ እንድሕር ቀፂለን ከይደን ምስቲ ሕዚ ወለዶ ዝመርስ ዘሎ ሪፈረንስ ዝኾነካ ወላዲ ዓብይ ሓው ኣባሕጎ ገለመለ የለን ተነብኣ ዝፅሓፋ ፅሑፋት ድማ ባያዚዴን ሕጂ ብጣዕሚ ኣቦ ናይ ኤርትራዊ ሃገራውነት ኮይኑ ኩስኩስ ተመዚዙ ዝሰርሕ ዋላ ሕዚ እውን ዝኸይድ ዶክተር ኣለምሰገድ ተስፋይ ኣይንፈላለ ዝብል መፅሓፍ ዝፅሓፈ እንድዩ ናቶም ኤርትራ ካብ ፌደሬሽን ጎወጣን ሰውራን ትብል እውን ሳልሰይቲ መፅሓፍ ኣላቶም ማእኸል ሰለስተ መፅሓፍ ተኸታተል ተለኦ እዚኣተን ባዕለን ውሽጠን ክትርእየን ከለኽን ካብኡ ዘይኽእል እቲ ማሕበራዊ መሰረት ናይ ትግርኛ ተዛራቢ ማሕበራዊ መሰረት ናይ ተን ካልኦት ብሄራት ናይ ትግረ ናይዞም ሕዳር ገለመለ ናይ ብምልኦም ኣብኡ ቀሚጥዎ ትርእዮ ሃገራውነት ኤርትራ ከመይ ኢሉ ዓንቢቡ ኢሉ ዲፋይን ክገብር ከለውን እቲ ዝነበረ ፀቕጥታት ዝኾነ ገለገለ ምዃኑ የርእየኪ ኣብቲ ፅሑፋቱ ሕዚ ንመናእሰያት ክምህር ከሎ ዘውፅአን ቃላት ግን በቃ ናይ ባህር ለውጢ ከምፅእ ሓድሽ ኤርትራዊ ሃገራዊ መንነት ክፍጠር ዝብል ነገራት እዩ ክሰርሕ ትርእዩ and what is your problem ኢኻ ትብለና እዚ ኤርትራዊ ምሁር እዩ ነኽብሮ ምሁር እዩ ዝዛረበ ድማ ኩንነት ዘሎ እዩ ኤርትራውነት ድማ ንኾርዓሉ መንነትና እዩ ንሓፍረሉ ይኮነን ወይ እውን ንስከፈሉ ይኮነን ንስኻ ንቅልውላው ናይ መንነት ተለካ go find your own thing ኤርትራ ብዛዕባ ኤርትራ መን እዩ ክሳዕ ክንድዚ ንኤርትራዊ ንኽዛረቡ መሰል ሂብዎም እቲ ሕቶ መሰሎም እዩ ንኽዛረቡ እንታይ ግን እቲ ዘሻደኖም ንኤርትራውነት ዝሃርም ሓደ ሕማቕ ኤርትራዊ ስለ ዝነበረ ኣብዚ ደንበ ተቃውሞ ዝበሃል ካብኣቶም ሰሚዖም ኤርትራውያን ንኤርትራውነት ዘቆናፅቡ እዮም ዝፈቱ ካብ ዝብል ኣምር ተበጊሶም ዝገብርዎ ዘለዉ እዩ እቲ ዝፅቡቕ ነገር እንታይ እዩ ኩሉ እዚ ዝገብርዎ ዘለዉ ነቲ ኤርትራዊ መሊሱ ክሳዕ ክንደይ ፀላእቱ ሕማቕ ኣንፃሩ ከም ዝኣልሙ ስለ ዝርድኦ ዘሎ ፅቡቅ ገይሮም ይርድኦም ኣለዉ ኩላቶም ግን ሓደ እዮም እዚኣቶም ጥራይ ኣይኮኑን ኣብዚ ካስሙ ያኔና ሻዕቢያ በኩል መጥተው አገር አተራምሰው መንግስቱን አስወግደው ስልጣን ይዘው የሰራነውን አውድሙት የነበረንን ቀሙን ወደብ አሁን ምን ሰራው ስራ ምንድነው እሱ ያኔ አፈሩስ መልሶ ለመጠገን ነው የምንሰራው አንድ በል ሁለተኛ የቀሙንን ለማስመለስ ነው የምንታገለው ወደብ ራይት ከዚህ ቀደም ተሰርቶ የነበረው የፈረሰውን መልሶ ለመገንባት ነው አንደኛው የምንለፋው ሁለተኛ ደግሞ የነበረ ያለንን የተቀማኑን መልሰን ለማግኘት የባህር በር መተንፈሻ ለማግኘት ነው የምንታገለው እንታይም ዝብል ዘለው እቲ ወያነ ዝብልዎ ዘለው ኣብቲ ግዜ ናጽነት የኣይ ሃብታም ስለ ዝነበርና ኩሉ ዝነበረና ዕንዮሞ ወደብ ድማ ኣግዲፎምልና ሕጂ ድማ ስራሕና ዲጋታት ምህናፅ ሃገርና ምህናፅ ከምኡ ድማ ነቲ ዝጎድለና ኣብ ደገ ባሕሪ ወደባት መምላስ እዩ ኦኬ ኮንቲኒዩ ከም ድሌቶም ክዛረቡ ይኽእሉ ነገራት ግን ሸለል ኢልካ ዝኽየት ከም ዘይኮነ ክትርድኡ ኣለኩም ንቐፅል እቲ ፕሮፓጋንዳ ኣንጻርና ዘሎ ኩሉ ክርዳእና ክኸል ኣለዎ ኛም እንቅስቃሴ ኣብ ውሽጢ ትግራይ ይገብራሎም ማሕበረሰብ ዓለም ስምምዕነት ፕሪቶሪያ ብምሉእነት ክትግበር ፀቕጢ ክፈጥር ኣለዎ ክብል ድማ ነበርቲ እተን ኣብ ትሕቲ ወረራ ሰራዊት ኤርትራ ዘለዋ ከባቢታት ገሊፆም ኣሎም ሰራዊት ኤርትራ ወሪሩ ኣብ ዝሓዝን ከባቢታት ምብራቕ ትግራይ ኣብ ልዕሊ ህዝቢ ከበድቲ ግፍዕታት ይፍፅም ከም ዘሎ ዘመላኽቱ ነበርቲ ካብ ማሕበራዊ ኣገልግሎት ጥዕና ትምህርትን ሰብኣዊ ረድኤትን ካልኦትን ርሒቖም ከም ዘለውን ተዛሪቦም ፍራንስ 24 ናብተን ከባቢታት ከይዱ ኣብ ስርሑ ፀብጻብ ዋላ እውን ድሕሪ ስምምዕነት ፕሪቶሪያ ሰራዊት ኤርትራ ንግዛእታት ትግራይ ተቆጻጽሩም ሓደገኛ ምንቅስቃስ ይገብር ከም ዘሎ ፀብፂባላ እቶም ኣብ ትሕቲ ወረራ ሰራዊት ኤርትራ ዝርከቡ ክፋላት ማሕበረሰብ ትግራይ ልዕሊ 3 ሰዓታት ብእግሮም ተጓዒዞም ሰብኣዊ ረድኤት ንምርካብ ከም ዝፍትኑ እንትኾነ ግና እቲ ሰራዊት እገዳታት ስለ ዝገብረሎምን ዘፈራርሖምን ኣብ ከቢድ ኩነታት ኢና ንርከብ ኢሎም ኣብ ልዕሊ እቲ ማሕበረሰብን ምንቅስቃስን ብወገን ትግራይ ጽዑቕ ናይ ስለያ ሓበሬታ ከም ዘካይድ ዘመላኽተት ፀብጻብ ሰባት ይቐትል ይጨውን ፀጥታዊ ጥቃዓትን ከም ዝፍጽም እቶም ነበርቲ ገሊፆም ኣለሎም መንግስቲ ኢትዮጵያ ካብቲ ጥቃዓት ክከላኸለሎምን ሰራዊት ኤርትራ ከውፅእ እንኳ እንተፀውዕዎም ግን ምንም ዓይነት ምንቅስቃስ ከም ዘይገብር የመረድዮም እቲ ህዝቢ ካብ መጥቃዕታ
ክልል ትግራይ ኣቕለይ ፀንቂቕ ኣለኹ ኢሉ ጉባኤ ዘካየደ ህወሓት ተደጋጋሚ ዕልዋ መንግስቲ ይፍፅም ኣሎ ክብል ዘስማዕ ግዜያዊ ምሕዳር ትግራይ ንዝፍፀም ዘሎ ስርዓት ኣልቦነት ከፃወረ ከም ዘይኽእል ኣማስዩ ኣፍሊጡ እዞም ግዜያዊ ምሕዳር ትግራይ ዘይሕጋዊ ዝበሎም ኣካላት ኣብ ዝኾነ ይኹን መድረኽን ዋዕላን ክሳተፉ ከም ዘይግባእ ዝኸልከለ እንትኸውን ትካላት ሓይልታት ጸጥታ ትግራይ ማሕበረ ፍትሕን ባንክታት ድማ ሕጋዊ ግብኦም ክፍፅሙ ከም ዝግባእ እዩ ተሓሳሲቡ ግዜያዊ ምሕዳር ክልል ትግራይ ቅድሚ 5 መዓልታት ኣቢሉ ተመሳሳሊ መግለፂ ምውፅኡ ዝዝከር እንትኸውን ጉባኤ ዘካየደ ህወሓት ጉጅለ መደባት ግዜያዊ ምሕዳር ካብ ምሕንቃፍ ሓሊፉ ዕላው ዝኾነ ዕልዋ መንግስቲ እውን ናብ ምፍፃምን ፍፁም ስርዓት ኣልቦነት ናብ ምስፍሕፋሕ ተሰጋጊሩሉ ምባሉ ይዝከር ግዜያዊ ምሕዳር ነቲ ዕንቅፈንሎ ዝበሎ ጉጅለ ዘይሕጋዊ ብደባታት እናካየደ ምዃኑ ብምግላፅ እውን ኣመራርሓ ግዜያዊ ምሕዳር ካብ ምዕንቃፍ ኣብ ልዕሊኦም ዘየድሊ ፃዕጢ ካብ ምፍጣር ብተወሳኺ ድማ ስራሕቲ መንግስቲ ኣብ ምልማስ ተፀሚዱ ምህላው በዚ ዘይሕጋዊ ጉጅለ ዝብደቡ ኣካላት ዘመሓድርዎ ህዝቢ ዝኾነ ዓይነት ሃፍቲ ከም ዘይህሉ የፍሊጡ ቤተ ጽሕፈት ፕሬዝዳንት ግዜያዊ ምሕዳር ትግራይ ቅድሚ ሂደት መዓልትታት ዘውፅኦ መግለፂ እውን ብተመሳሳሊ ኣብ ትኽልል ኣብ ዝተፈላለዩ ምምሕዳራት ዕልዋታት መንግስቲ ይፍፀመሉ ክብል ይኸሲሱ ሕግን ስርዓትን ናይ ምሕላው ዓቕሙ እውን ኣብ ሕቶ ዝኣተወ ክመስል ድማ ገይርዎ ሕዚ እውን ኣብ ሕቶ ምልክታት እዩ ዘሎ ግዜያዊ ምሕዳር ትግራይ ናይ መወዳእታ ውሳነ እዩ ከም ዝወሰነ ይፍሊጡ እሞ ኣብ ውሽጡ ኣብ ሕንፍሽፍሽ ዝርከብ መንግስቲ ጉዳዩ ክንዲ ዘፃሪ ኣብ ጉዳዩ ፎከስ ክገብር ክንዲ ዝፍትን እንታይ ክገብር ንሪኦ ዘለና ኣብ ጓል መንገዲ ኣብ ዘይ ጉዳዩ ኣብ ዘይ ምልከቶ ዓጀውጀው ክብል ኢና ንሪኦ ዘለና እቲ ጉዳይ ድማ መወዳእታ ህዝቢ ኤርትራ ክነቅሓሉ ክኽእል ኣለዎ ናቶም ጉዳይ ከይፈትሑ ኣብ እንዳማቶም ከዳኽሩ ዝውዕሉ ኢና ንሪኢ ዘለና ልቱ ካብ ስልጣን ተዝወርድ ኣነ እዚኣ ስልጣን ኮይና ክወርድ ተዝብል ኳ ብሰላም ክነብረሉ ዘይኽእል ኢንቫይሮንመንት ምፍጣር እዮም ግዜኦም ዘሕልፉ ዘለዉ እዞም ሰባት እዮም ንስልጣን ክበሃል ምሳኻ ዝተቃለሰ ብፃይ ዝኾነ ሰብ ተጋጊውን ለካ እዚኦም ከዳዓትዮም ጠላማት እዮም ኢሉ ስጉምቲ ክወስደሉ ብዘገድድ መንገዲ እዮም እዚ ናይ ፀለመት ወፍሪ ዝገብርዎ ዘለዉ ጻድቃን ጥፋት ተልዩ ሕተት ጌታቸው ጥፋት ተልዩ ሕተት ፀጋይ ጥፋት ተልዩ ሕተት ኣብ ዝኾነ ይኹን መድረኽ ህዝቢ ይሕፍረናን ኣብ ዝኾነ ይኹን ኣብ ዝኣተውሉ ዋላ ወዲዎም ናይ ባዕሎም ዝተወደበ ሓሶት እዮም ዝሕሱ ኣብ ፅሑፍ ተመስረቶም ዝሕሱ ኣብ ዝገብርሉ መድረኻት ከይተረፈ ህዝቢ ኣምባሳደር ናይ ኣሜሪካ መሲንጋ መፅዩስ ህወሓት እኮ ብጣዕሚ ስፔሻል ፓርቲ እዩ ብጣዕሚ ስፔሻል ስለ ዝኾነ ብጣዕሚ ዝፍራሕ ኣብ ዓለም ፍልይ ዝበለ ፓርቲ እንታይ ይኹን ለና ኢልና ኣብ ምክንያቱ ኣብ ዓለምና ፓርቲታት ኣለዋ ግን ሰራዊት የብለን ህወሓት ግን ናይ ባዕሉ ሰራዊት ኣለዎ ሰራዊት ከዓ ስለ ዘለዎ ልምዲ ስለ ዘለዎስ ይፈራሕ እዩ ፌደራል መንግስቲ ጥራይ ኣይኮነን ዝፈርሖ ኣንሕና እውን ንፈርሖ ኢና ቀርና ኣፍሪካ ኢትዮጵያ ተበቲና ወይ ሰላም ስኢና ቀርና ኣፍሪካ ሰላም ከይስእን ስለንሓስ ሓላፊት ቤት ጽሕፈት ህወሓት ፈትለወርቅ ገብረ እግዚአብሔር እውን ኤርትራውያን በኢትዮጵያ ለቆየንበት ብር እየተጠየቅን ነው። ተጠየቁ ታዲያ እኛ ምን አገባን? ተጠየቁ። የሆነ ሰሞን እኮ እንዲህ እልል ብሎባችሁ ነበር። እዚህ የወጡባችሁ ጥጋብ እልል ብሎባችሁ በቃ ከኛ በላይ ማንም የለም ብላችሁ እየተደራጃችሁ ለ10 ለ15 እየሆናችሁ ሰው እየዘረፋችሁ አንቃችሁ እየተቀበላችሁ እየደበደባችሁ እንዴ በገዛ ሀገራችን ላይ ሁለተኛ ዚህ ጋር አድርጋችሁ ነበርኩ። በግድ በቃ ያችን ታረቀን እንደፈለጋችሁ ትገባላችሁ። የሆነ ኮንዶሚኒየም ለ5 ለ6 40 ሺህ 50 ሺህ ትበሉ anyway ኣብ ኤርትራ ዘሎ ኣብ ኢትዮጵያ ዘሎ ኤርትራውያን ከቢድ ብድሆ ይፅበየኩም ከም ዘሎ ክርዳእኩም ክኽእል ኣለዎ ካብቲ ዓደቲ ክትወፅሉ ትኽእሉ ኣጋጣሚ እንተሎ ጌራውት እዞም ሰባት እዚኣቶም ብጠጠውኩም ክበልዑኹም ከም ዝኽእሉ እውን ክትፈልጡ ክትክእሉ ኣለኩም ፍሉይ ታሪኽ ፍሉይ መፅናዕቲ ዘድልዮ እውን ኣይኮነን ቅድሚ ሕጂ ብተደጋጋሚ ዘጋጠመ ኩነታት ስለ ዝኾነ ካብ ቀደም ኣትሒዝና እዚ ሰብ እዚ ኣማራፂ ዘለዎ እቲ ዘይብሉ ወላ ሓንቲ ክንብሎ ይንኽእል ኢና ኣይሆፕቲ ኤምባሲያዊ ዘሎ ናይ ኤርትራ ድማ ምስቲ ዘሎ ሕፅረታት እኳ ክንደና ግን ምክንያቱ እቲ መንግስቲ ኢትዮጵያ እውን ብፍሉይ ክጥምቶ ከም ዝኽእል ፍሉጥ እዩ ምክትታል ናቱ ሃገራት ኣብ ፅቡቅ እንተዘየለዋ ኤምባሲ ኣብ ዘሎ ብዙሕ ነገር ክገብር ኣይክእልን እዩ ብሓፈሻ ግን ኤርትራውያን ኣብ ኢትዮጵያ ዘለኹም ዓብ ሓደጋ ይፅበየኩም ኣሎ ኣንጻር ኤርትራውያን ካምፔይን እናተገበረ መንግስቲ እንተዘይኣረኻኺብሉ እቲ ህዝቢ ንክዘምቶን ንክሰርቆን ቀሊል ክኸውን ከም ዘይኮነ ኢና ንርኢ ዘለና እዚ እዚኣቶም እንታይ ይብልለው ነቲ መናሃብሮናትና ኣኽፊእኩምልና ዝነበርኩም ንስኹም ኢኹም ሱዳን ክትወድቕ ከላ ዘጋጠመ ኤግዛክትሊ ከምዚ ነይሩ ዑመር ኣልበሺር ቅድሚ ምውዳቑ
قبل الإيرتراويان قفا سرقي زحازة سبي حزاكا جنزب مهجار قلمله تمساسالين نرنيرنا نيرتراوي قبل ليبيا ونكمو قد مقدافون وداعونا قبل الإيرتراويان بتوسع جماعة نير دحريونا يتعامل بحفش قبل ليبيا ده الجون الرئيس لنا بإثيوبيا إيرتراويان أوزن لهم وشاوت بزح شجر كجات ماكمي وتوما بقى ينكم متشوط على ناتولو ده لهم جن متشم نعاقاتكم معلتكم بزان سومز بالوازن لو رأيوا كفلالاችሁ ሌላው ቺስታው እንዳይከፍል ቺስታው እያስወደዳችሁ በገዛ ሀገሩ ላይ መጣችሁ እያስወደዳችሁ ስትኖሩ ነበር እንዴ 4000 ዶላር ለምን ተጠይቁ እኛ ምን አገባል እኛ ቆይ ይመለከታል ምክንያቱም በጣም አቢዩዝ አድርጋችሁናል ለፖለቲካ ትርፍ ለፖለቲካ ጥቅም ሲባል እኛ ለናንተ በእናንተ ተብሎ እኛ አቢዩዝ ተደርገናል ስለዚህ አሁን ደግሞ ተገለበጠ በቃ እቺ ቃቋጫዋው አለቀችና ዳቦ ተቆረሰ ሲሆን እናንተ ላይ ሪቨርስ ሃፕን ቢያደርግ አሜን ብሎ መቀበል ነው ምክንያቱም በጣም አፈልታችሁ ነበር ውጪ ሰው አለን ምናምን ብር አለን ምናምን እንደፈለግን ነው የምንሆነው ህጉላ እናንተ ላይ ጠይቅም ኤርትራዊ ነኝ እያልክ ስትፈታ ስለነበር ብዙሓት ኢትዮጵያውያን ይዕልል ብዝተፈላለየ ምክንያት ከተዕልልን ከለኻ እቲ ኣባኻ ዘለዎም ኣረኣያ ብጣዕሚ እዩ ዘሕዝነካ ከም ስራሕ ዘይንፈቱ ከም ደቂስና ንውዕል ከም ዘስተደሰለና ዶላራት ክንሕሽሽ ንነብር ፀጉርና ጠገለ ዘይብሉ ፀጉሪ ልዕሊ መጠን ፀጉሪ አንዊሕካ ምኻድ ቀጥ ድበለስ ክኒ ስረ ለቢስካ ምኻድ ሸበጥ ጌርካ ምኻድ እዚ ካብቲ ንምስልና ዝድውኖ ዘሎ እዩ ሎሙ አዲስ አበባ ዝነግሩካ እንታይ ዝኾነ ኢትዮጵያዊ ዝነግረካ ብማዕዶ ፀጉሩ አንዊሕው ቀጥ ድበለስ ስረ ገይሩ ሸበጥ ገይሩ ዝኸይድ በቃ ኤርትራዊ ክኾን ኣለዎ ጥራይ ምስሉ ንምንታይ ብከምዚ ዓይነት ምስሊ ንጥመት ሓደ ካልኣይ ሽጋራ ኣብ መንገዲ ምትካኽ ወልፊ ክህልወና ክእል ሽጋራ ክስሕብ ምርጫኻ እዩ ወላ ፅቡቕ ኣይኹን ማለት ግን ኣበይ ትስሕብካ ክትፈልጥ ኣለካ ኣብ ዕውልና ንባዕልኮ ዲስፕሊን ኣሎ ስነ ምግባር ኣሎ ኣበይን መዓስን ትስሕብ ሽጋራ ተትክኽ ክትፈልጥ ኣለካ እዛ ዘረባ ናይዚ ወዲ ዝምሰማዕኩ ኣነ ናይ ብሓቂ ደመይ ጠጠው ኢሉኒ كمي عينت حدش ولده يتولد لنا زلو أبوش تعد زلو جبون إنبان زفرس منسي عبزده جزلوها أنت عينت بحري ومعبيل زلو مالت نسو تقلنيا نتبوتاز فلت كوينو زارب زلو غيني سلا تسمعني كجانو ندما نزبون كداخم سلا زي كل حفشة التحجز زلو منسي كم زسوس قلت زلو نحر قينو نبي حق زت حساسبي هذا جزء كوخمي خاتبل تدق زلو سبكو هيرتراسي هذا جزء شجرات علي لا لو كتبل تخليها زاب دقن ريازلنا بالتعمي عجوجو زلو يس بزح بقع منسي نفع منسي تعرى منسي بدقهم زلو وحدات زقبرو بحرين بزحات كصلو كم زي باللي فلت يقن بزح بلدان زلو وين حدا جزء نتا وش زلو كبكل زخد في الله يزبح ولا تدقيم زلو منسي توليدهم زلينا نرزلنا نزم منسي زدما حقنيا هي وت رايكم مهرو زلو فتوما بدقو خينكم نحواتكم كم زجيركم تسيقوا زلهم دما قد ما يخون كسان حكم يسات راينا خنا بالغل حوخا خصعر كذا كما انا اجيكم زقبل كلغو بنفاري تري لازم اخص لزيكمكو نفسي ابوتهم بغير زرياني ري سودان نيري ليبيا نيري سهران قال ملنزر اخص لزغونكو تهيوت اوس تمهاركو كندك زا فيديو تاعي نغير يلغو صعري هيوت بدايت مخانا اب سدتي تمهير كابير تران لعلي ስለዚህ ንሰብ አርኮትኮት ክብል እንተዘይ ጌርካዮ ባህኑ ጎቱ ተጠቅመ ደለ ኻይድ መስለካ ግን ኣብ ሓዊኻ ትጠብሶ ዘለኻ ደገመጽ ድማ ወላ ሓንቲ ጽቡቕ ነገር ክገብር ኣይክልኒ ምክንያቱ ተሪር ሓንጎል ተሪር ጉርበት ተሪር ኣካላት ጻዕሪ ናይ ኣፍሪካ ሒዙ እንተዘይ መጽያ በኤሮፓ መሊስ ሩሙስ ይከውን ኣብ ኣሜሪካ ኸይደውን ብዙሕ ውፅኢት ከም ጻልካይ ትጽበዮን ኢኻ ኣብ ኢትዮጵያ ከለዉ ኣብ ሽጋራን ኣብ ገለን ዝሰገሩ ድማ ኣብ ምዕቡል ዓለም ከይዶም ኣብ ድራግን ኣብ ገለን እዮም ክኣትዉ ዝኽእሉ ስለዚ ሓላፍነት ኣለዎ እቲ ሰብ ድማ ነቲ ሰብ ክትሕግዞ ኣለካ ግን ነፍሱ ንክኽእል ድማ ክንደፍኦም ይግባአና ብዛዕባ ኣሕዋትና እውን ዝያራ ስለ ዘገድሰና እግረ መንገደይ ኣብዚ ሓንቲ ቪድዮ ርየ ክሰግር ክፍትን እየ ኣነ ሽፁሪ ኤርትራዊ ኦኬ ኣነ ኣባ ሸዋልዓት ምርካ ተወለድኩ ተስፋይ መንገሻ ውድመን ብዘይገድስ የለው ኣይንዕሊ እዚ እንታይ ክብለኩም ደሊ መስል ኣነ በቃ ንሃገረይ ድፈትው ሰብ ሰብኣይ يعني أنا أبزخون ساعات أبزخون nobody can fuck me ما ننسى تعمر قومي النهر بتنكر تنكر لفغري يهر سبعي يعني أنا انتهي مساقوم بكا كومي أنا بكا هنسفاي من قشة أنا
بقى أنا بقى بتاع كرسي عبيتنا عدي أنا سباي أبزخونه ساعات أبزخونه ميدا أبزخونه ساعات أبزخونه ميدا alright nobody can fuck me هم زلو أنا تفهم إنك شو عقابي أورومو ولا قال أيسرعني أم حراي قال أيسرعني I'm Eritrean alright I'm the original you know nobody can fuck me okay أنا إرتراوي يلو كوري عزم الدرسب إرتراوي يكون كان زبلوسي تعوي جرونا يريون يعني تقام نحنا أنا تقراوي النابل الناخلو إرتراوي خايلو زكاة عسلنا سمع زلنا الأنبر تسفاي منقشا دما أمناتي عدما زلو بأقو بدرفتاتون بفلو يسرحاتون ناس تماغر زعبييو حركة أبحر عدي أبركتو خاد أنبر أبتعد زقبر كي أبركتون ناتكا تعزبت ناتكا مرداتان داي زقد سنبر بعابيو ناتكا أبحقوتات كلنا أكو حبقل بوتاينا مسينا at some point كلنا أبقل بوتاينا مسينا من البات كاب أدامن هيوانن أبزي كبابية بقوا إلى ناتيزر زبل كله خليك مقتون خليه بحفش هاكم كل سب كاب سفل عليه بوتا بسفل عليه زيمتي أب هذا هاجر كتنبر كلها زيادة كبر زهو باكا دما أبركتونات كاي تاجركا لعلو كل دما نتتنبر لعدها أخبيركا مستحبر تسب معرت تسبون لعلو تسبون أبركتو تجبر تخينكا بتنات كذا اللي خايا عودي هم خاني إيرتراوية نزبل أنا كم يزبل أنا إيرتراوية نزبل إيرتراوي كون كان زبل ست الناس اللي وسب جري وزدون يعني تموجات قون صغير أنا إيرتراوي كونكون إيرتراوي مننت يلا نزبل خاطم قد الله كامبر أنا إيرتراوية نزبل لك أيكون كان مبالتي نايت عنا يكون تنبهلا يعني ونياتو كورس إيميغريشن أيكون كان سخا أنا إيرتراوي أنا بالك إيرتراوي كون كان كتبلا أنت غين كإيميغريشن كتكون كتكلا لك وين أبتي من قصة صحفات جيركا زخونة جبت زل لك تكون لك إيرتراوي كون كان كتبلا حادثة تي حتى زل لابس دجاجنا برد أجمعنا تناقل أنا تجراوية نزبل لك أنا إيرتراوي كونكون وين إيرتراوي من النت يلا نزبل أبو يتم جود زلمبر تصفي منقشة أبو ديسكاس كن جبرين خلنا هذا فيديو مسمع قاعد بحكي قريب مني ساكن ده أبيت سبات كزنت قالوا يوعلو خمسلو سوشيال ميدياس يتكادر خبيل حليفة مالتي أمي حساباتي كابزي كفلكم غنياتو نهيوت قدايو سب كوينو كجبرز جبو بزح سلزخنا خطأ كيلا مالتي فينش كاسبسي بيزنيرة عشو توديلا سب كل النات كان جر كفلت يبلو ولا ونجرهي نتخونك عبرش تخمس نفسها كتعقوبوز كان جرات كلوكا كدل سؤالك كم مصحف كتجنس ألجن تبغى يكون كم زنيرة كم زندي خوينا أو كم زخيدة خمس سلاس خونكو نو بكا حتصر زبلت بيزيني بفلاي عبزي كزيزي درهنا خم الشنت نحاد مستير مكتفال دارجان على منجار دخمت كام منجار مسحق مزانا كإصابات حساب كام منجار بتنت حساب كام دلاي انت تزارب كتزارباي اسوق انت الكلمة عبسوق زلو مسقصة تبهللو زمن سلازغنا إذا جزيزي مستيراو مخانت من نيرلو جزي لما ساتراك بلاكم زلي صغير كايت الجنسل مالت أنت مصحف مجمر ياخد جزا خلقها أقدر سيتيا أم بكم سودا خياجن كم تقدمي كيم باب كيازنا بركبري كونن زلوا سلازي سبعة دماغ قميم كل زان تخان تنجير كايم كم تقدم من جاركا زنا برام كبر كلوا ما يكلني كورس فلو يستور تلاك فتو خاي يقولوا خونجن ولا نتستور نات كان قال نجار سرفك كلك خلاله مصحف مسودا خايا كم تقدم زنا برا يا قال مصحف تاقد السلاز خونه دقيم كان غصب أنت مرتي خا زبد حسب جنت ساعة كندو أقداس مصحفون سلازي كونه أقداس مصحف تقوين دم مسؤولي جنت سألنيهم يا ترى يذكروا تطلع زل حكي تسبق مصحف بقول لي ترغبوني خا سبد ما كوميت أقداس سب سوي لي جنت سأل الكانيو فالي نات سلاد فلت أبز جبوا بوتات رايتي حكي نيازان تخنقر كازخل كنقر كله دما كل جزء ناتو نقر أتريفيز نقر كل نقر كتفلت أيدلنيو كل نقر تتفليت كاجنت مع نقول سلمت حميومنا واردومي زبل دربا تقد فلكا لبام زغونة حفتنا سمعوها حلو امباسادر كم ناي دوبا جنبار كالقرب اي جنبار مقار جغفا بسمرت سترتر طبتا دمو وزو مقيلو ندم براز نبر ارتراو داسبورا زيت سعد عشكر
زدو زيزي أبزم مچم ኣብ ሶሻል ሚድያ ሎሚ ንስኒት ከይጠቐስካ ክትሓልፍ ከቢድ እንድዩ ካብ ሽማጥዑም ልቦና ፅቡቕ መልክዓ ፅቡቕ ብኩሉ ኩሉ ንህዝቢ ኤርትራ ዘሰራሰረት ኣብቲ ውድድር ድማ ትክክለኛ ክብርታት ናይ ህዝቢ ኤርትራ ዘንፀባረቐት ባንዴራ ናይ ኤርትራ ጥራሕ ዘይኮነስ ኣከዳድና ኩሉ ነገራ ምቁልልነታ እታ ዝበለፀት ስታር ኢለ ያነ ስፖትላይት ተዋሂብዋ እቲ ቆላሕታ ናይ ዓለም ዝተዋህባ ትክክል ነቲ ቆላሕታ ንኤርትራውነት ዝተጠቀመትሉ ስኒት ርያ ኣለኹ ኣነ ካልኦት ኣይገበሩን ኣይብልኒ ክንዲ ስኒት ግን ንኤርትራ ክብሪ ዘውሃበ የለን ክብሪ ይሃባ ነዚኣ ምድጋፍና ድማ ደጋጊሙ ነዚኣ ዝውሃብ ደገፍ ናይ ብሓቂ ንኤርትራ ዝውሃብ ደገፍ እዩ she deserves it she deserves every part ናይቲ ንሕና ዝሓገዝናዮ ኩሉ ዝግባኣ ሰብ እያ እቲ ቪድዮ ኣብዚ ከነምፅዖ ንቻነልና ክልክል ስለ ዝኾነ እምበር ባንዴራኣ ኣከዳድና ኢቨን እቲ ስዊሚን ሱት ዝብልዎ እቲ ቢክኒ ገለመለ ገይረን ጠላዕልዕ እናበላ ኣለዋ ሓንቲ ስእሊ ኣብ ስኒት ተኸዲናቶ ዝመፀት ግን ነቲ ግርማናታ ግርማን ክብርን መጎስን ወሲኽላ እዚኣ ንኤርትራ ክትገልፃ ብምዃና ትገልፃ ንኤርትራ ወኪላ ብምምፅኣ ድማ ኣይ ቲንክ ዝበፅሕ ኩሉ ኤርትራዊ 100% እውን ክንብል ንኽእል ኢና በዚኣ ዘይኮርዐን ዘይተሓጎሰን የለን እንዳ ኣቦኣን ኣዲኣን ስኒት ስድራ ቤታ ኩልኹም ከመይ ዝበለት ለባም ቆልዓ ዕብኹምልና ኣይ ሆፕ ተናእሽቲ ወለዶ ድማ ካብ ስኒት ይፅለዋ ኮና ከም ስኒትን ካብ ስኒት ዝበልፃን ክፈርያና ድማ ትምኒት ናይ ኩልና እዩ ናይ ሎም ኣርእስቲ ኣብዚ ክውድ ክፍትነ ላይክ ምግባር ሰፖርት ምግባር ደገፍ ምሃብ ከም ወትሩ ነዚ ቻነል ነቲ ፃዕርናትና ክትድግፉ ድማ ብትእትና ንሓተኩም ምዝያ ደርፊ ክገጥፈኩም እየ ኣብ ካሊእ ይራኽበና ኣነ እንዳሉ ሰምሶምኩፍ መንነት ኣነ እንዳሉ ዘርጉ ሓድነት ኣነ የበል ዘይክእድለኹን ኣነ የበል ኣነልካ ኸኣሎ ኣነ የበል ኣነልካ ኸኣሎ ወርሳይካኣሎ ኣነ የበል ኣነ ኸታልሞት ኣነ የበል ኣነ ሙሉ ሓሞት ኣነ የበል ኣርሓኹሉ ምሉ ደው ዝበለ ኣፅዒቡ መትከሉ ኣነ ዋልታ ዘይስገር ሓፁረይ በሎም ወዲ ኤረይ ኣነ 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 የበል ኣነ ኣነ ገላይ ሰናይ سخا سنف كويلو أنا يبل